ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ እንዘ አምን ወእትማፀን ክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ኢትስሜ ማርያም ጽዮን ለዓለም ወለዓለመ ዓለም። ናአኩተከ ዘንሰብሐከ ንባርከከ ዘንተአምነከ ንስእለከ ዘናስተበቍዐከ ንገኒ ለከ ዘንትቀነ ለስምከ ቅዱስ እሰግድ ለከ ዘለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጸልዩ ከመ ዝበሉ። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና፣ ሰላምን ደሓንን ስለ ዘውዓልካና ነመስግነካ። ሕጂ ድማ እዛ ምሸት እዚኣን እዛ ለይቲ እዚኣን ድማ ናይ ሰላም ናይ ደሓን ምሸትን ለይትን ግበረልና። ከምቲ ሰላም ዝውዓልና ሰላም ክንሓድር፣ ከምቲ ወፊርና ዝኣተና ደቂስና እውን ክንትንስእ ድማ ጽላልካ ኣውድቐልና። ኣይትፈለየና፣ ብኣኽናፍ መላእኽትኻ ክደነና። ጾምና ባርኸልና፣ ቀድሰልና። ጾመ ድሕነት፣ ጾመ ምሕረት ግበረልና። እስኻ እትሪኦ፣ እስኻ እትቕበሎ ጾም ግበረልና። ጉባኤና ድማ እግዚኣብሔር ኣምላኽና እስኻ እትኸብረሉ፣ ንሕና ድማ ተማሂርና ናብ ሰማይ እንጥምተሉ፣ መገድኻ እንፈልጠሉ ግበረልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ዲያቆናት ወአበው ዲያቆናት ጥሮን ሳድጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩልዋን ስመ። እግዚኦ መሐረነ ክርስቶስ መልአ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልአ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ናይ ምስጋና ጸሎት፣ ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማቒብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር፣ ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ፣ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኮንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ ትደልዮ፣ ኣፉ እውን ጥበብ መሃረኒ። ምእንቲ ክጸርስ ብስምዒት ኣጽርየኒ፣ ካብ በረድ ቅጽዕቱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ተዘይኮነስ መቕረብኩልካ ነረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም እውን ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሕው ከቕርብልካ እዮም። ሃሌ ሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይ ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣንበይ ዶክተር ናባኹም እዩ መዝሙር ምዕዳል። ሕራይ ኣቦና፣ ከመይ ኣምሲኹም ኩልኹም? እግዚኣብሔር ይመስገን። ሕራይ መዝሙር 130፣ ዓንዲት 131፣ ኣቦይ መርጌታ 132፣ ኤልሳ ኣይፎን 133፣ ኣነ ከንብባየ 134፣ ኤልሳቤጥ 137፣ ዓይነ ዓለም 138፣ ሙሉ 141፣ ትርሓስ 142፣ ኣቦ ቀሺ 146፣ ሳሙኤል 147፣ ኣነ ከንብባየ 148፣ ኣቦይ መርጌታ። ሕራይ፣ ቃለ ሕይወት የስምዓልና ኣቦይ ዶክተር። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ዘሎ ገፊሕ ዘሎ። ማማ ኤልሳቤጥ ሚት ግበርያ። ሙሉእ ኣይኮነን ዘሎ እቲ ጽሑፉ። ማማ ኤልሳቤጥ ኦፍ ግበርያ፣ ሚት ግበርያ። ሕጂ ኸ ኣዴና? ሕጂ ግርማ ኮምፕሌን ክገብር ኣሎና ኣባቴ። ሓቂ። Thank you። ሕጂ ረኺበያ። ሕራይ። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን ማዕሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌ ሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተዉ ድማ ስምዖን ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ክፍልታ ጸሎት ዓንዲት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ተህኪትኺ ተንሲእኺ ናብ መድሓኒኺ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ ኣሜን። ኣሜን። መዋእልካ ዘይውዳእ ዓይነ ዓለም ባርየት። ሕራይ ከመይ ውዒልኩም? ሰላም። መዋእል ሰብ ዘይውዳእ፣ እዛ ዓለም እዚኣ ኸዓ ንዘለኣለም ዝነብር እንተ ዝኸውንሲ፣ ነፍሰየ ንጹር ዝኾነኪ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተጸጢሕኺ፣ ኣብቲ ሸለልትነት ከዳዕነትን ከዳዕ ስጋኺ ከለኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻን እስንብድ፣ እቲ ንዘለኣለም ፍርድኻ እነብር። ፍርድኻ ኣንበርካ፣ በቲ መለኮታዊ ነጸብራቕ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ እቲ ናይ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይዘልፈኒ ወዘለፈኒ ዘለኣለም ዓለም ኣሜን። ክብሪ ንኣምላኽ ይኹን። ብሩኽ ምሸት። ንጽህቲ ድንግል ኤልሳቤጥ። እስማዕ ዶ ኣለኹ? እዋ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጎይታ፣ በዛ ለይቲ እዚኣ ኤልሳ ኣይፎን ጥዕመኪ ድዩ? እወ፣ ጥዕመኒ እዩ። ከመይ ውዒልኩም ኩልኹም ማሕበር? ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረት ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒና፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይን ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋና ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ጎይታ፣ ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ሃሌሉያ። ኣሜን። ውዳሴ ስሉስ ቅዱስ መዓዛ። መዓዛ ይጥዕመኪ ድዩ? ሕራይ። ኣለኹ፣ ኣለኹ። ሕራይ። ውዳሴ ስሉስ ቅዱስ። መድኃኔ ዓለም። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ህያው ዘይመውት፣ ኣብ ሳልሰይቲ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ፣ ምስጋና ነቦን ንወድን መንፈስ ቅዱስን፣ ሎምን ኩሉ ሳዕን ዘለዓለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ንስኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ሙሉ። ኣለኹ። ምስጋና ንቅድስት ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኣሜን። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ማርያም፣ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ሓሳና እንደገና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኹሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታትን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም። ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ይቀበሎ። ክብርን ምስጋናን ንኣምላኽ ይኹን። ቃለ ህይወት የስምዓልና ኣቦና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ኣብ ዘዘለኹሞ ኩርናዓት ዓለም ኮንኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ከም ፈቓድ እግዚኣብሔር ግብረ ሃዋርያት ምዕራፍ 14 ኢና ርኢና። እዚ ምዕራፍ እዚ ሰለስተ ኣርእስቲ ኣለዎ። ነቶም ዝነበርና እንታይ ከም ዝኾን፣ እንታይ ከም ዝነበረ ንመዘኻኸሪ፣ ነቶም ዘይነበርና ኸዓ እቲ ዝሓለፈ እንታይ ከም ዝነበረ መተሓሳሰቢ ክኾነና ምእንቲ፣ ግብረ ሃዋርያት 14 ካብ 1 ክሳብ 7፣ ጳውሎስን በርናባስን ኣብ ኢቆንዮን ኢሉ እቲ ምዕራፍ ብግቡእ እንተንቢብናዮ፣ እቲ ርእስቲ ምስ ተጠቕሰ ጥራይ ኣብኡ ዝተፈጸመ ፍጻሜታት ብዙሕ ከነስተንትን ንኽእል ማለት እዩ። ካልኣይ ካብ 8 ክሳብ 20 ጳውሎስን በርናባስን ኣብ ልስጥራን ደርቤንን። ኣብዚ ርእስቲ እዚ እንታይ ኢና ተማሂርና ነርና? ኣብ መጻግብቲ እግዚኣብሔር ሮማይ ዝበሃል ነገር ከም ዘየለ። ሮማይ ኣብ ካልእ መጽሓፍ እምበር ሮማይ ዝበሃል ኣብ መጽሓፍቲ እግዚኣብሔር የለን፣ ኣብ ደቂ ኣምላኽ እውን የለን። ምኽንያቱ፣ እምኩሉ ይኣቺ ቀቢጸ ተስፋ። ሮማይ ማለት ተስፋ ምቑራጽ ማለት እዩ። ተስፋ ምቑራጽ ከኣ ካብ ኩሉ ዝኸፍአ ተስፋ ምቑራጽ፣ ካብ ከርሲ ኣዲኡ ጀሚሩ ዝሞተ፣ ዝለመሰ፣ ክንቀሳቐስ ዘይክእል፣ እግዚኣብሔር ዋላ ሓደ ሰብ ክሓዊ ኢሉ ተስፋ ዘይገበረሉ፣ እግዚኣብሔር ግን ብሃዋርያት ገይሩ ከም ዘሕወዮ፣ ከም ዝፈወሶ ኢና ንርኢ። ኣቦታትና ሃዋርያት ካብኡ ሓሊፎም ብዘይ ዕረፍቲ እናተንቀሳቐሱ፣ ብስራት ወንጌል ንህዝብን ንኣህዛብን እናገለጹ ክኸዱ ከለዉ፣ ብዙሓት ከኣ ዝመጽእ ሰንበት ከኣ ከምዚ ክትምህሩና ንደሊ ኢና፣ ዝመጽእ ሰንበት ከኣ ምጹና ክንጽበየኩም ኢና እንዳበሉ ክጽበይዎም ከለዉ፣ ኣብ መንጎ ብርሃን ጸልማት፣ ኣብ መንጎ ስርናይ ክርዳድ ክህሉ ስለ ዝኽእል፣ ካብቶም ኣይሁድ ግን ብዙሕ ዕግርግር ይፈጥርሎም ከም ዝነበሩ፣ ብጸጋ ኣምላኽ ግን ብስራት ወንጌል ናብ ኩሉ የብጽሑ ከም ዝነበሩ ኢና ኣብ ምዕራፍ 4 ከም ፍቓድ እግዚኣብሔር ርኢና። ኣብ ምዕራፍ 15 ከም ፍቓድ እግዚኣብሔር ሎማዓንቲ ንሪኦ፣ ካብ 1 ክሳብ 21 ጉባኤ ሃዋርያት ንመጀመርያ ግዜ እዚ ቀዳማይ ጉባኤ ዝበሃል ማለት እዩ። እቲ ዝተፈጥረ ጸገም ከመይ ኢሉ ከም ዝተፈጥረ፣ እቶም ሰባት ከመይ ኢሎም ናብ ሃዋርያት ከም ዘብጽሕዎ፣ እቶም ኣርድእቲ ከመይ ገሮም፣ ኣቦታትና ሃዋርያት ነቲ ጸገም ከመይ ገሮም ብመንፈስ ቅዱስ ከም ዝፈትሕዎ። ስለዚ ኣብ ኩሉ ማሕበራዊ ናብራና ጸገም፣ ዘይምርድዳእ ክለዓል ባህርያዊ እዩ። ነቲ ዝለዓል ግን ከመይ ገርና ንፈትሖ፣ ከመይ ገርና ከም ፍቓድ እግዚኣብሔር ናብ ሰላም ንመልሶ፣ ካብዚ ታሪኽ እዚ ንመሃር። ካብ ቁጽሪ 22 ክሳብ 35 ካብ ሃዋርያት ዝተጻሕፈት መልእኽቲ። ኣቦታትና ሃዋርያት ነቲ መንፈስ ቅዱስ ዝገለጸሎም በቶም እሙናት ሃዋርያት ገይሮም ደብዳቤ ልኢኾም ርጉጽ ዝኾነ፣ ስኑድ ዝኾነ ነቲ ሽግር ፈቲሖሞ። ስለዚ ቅድሚ ጉባኤ ኒቅያ ዝጥቀስ ጉባኤ ሃዋርያት ቀዳማይ ጉባኤ ቤተ ክርስቲያን ተባሂሉ እዩ ዝፍለጥ። ካብ 36 ክሳብ 41 ዘሎ ጳውሎስን በርናባስን ከም ዝተፈላለዩ። እንታይ እዩ ዘፈላልዮም ነይሩ? እንታይ ከራኺብዎም? ካብቲ ምፍልላይ እንታይ ኢና ንምሃር ንሕናኸ? እዚ ሰለስተ ኣርእስቲ ተኸፊሉ ኣሎ። ከምቲ ኩሉ ግዜ ንብሎ፣ ከተንብቡ ቅሩባት ዝኾንኩም ወይ ዝኾንክን ምልክት ሃቡን እሞ ከነንብብ ቅሩባት ዝኾንና። ኣብ ግብረ ሃዋርያት ምዕራፍ 15 ኢና ዘለና። ድሒርኩም ዝኣተኹም እንተሊኹም። ከነንብብ ዝጥዕመና። ሕራይ፣ መኣዛ ቅዱሳን ካብ 1 ክሳብ 21 ዘሎ ከተንብብልና ኢኺ። ጉባኤ ኢየሩሳሌም እያ ትብል። ጉባኤ ኢየሩሳሌም፣ ጉባኤ ሃዋርያት። ሕራይ፣ ካልእ ጥዕመና ዝኽእል? ኣነ ኣለኹ። ኣነ ኣለኹ። ሕራይ፣ ሰሚዐኩም ኣለኹ ንኽልቴኹም። ሳሙኤል ሓውና ካብ 22 ክሳብ 35 ካብ ሃዋርያት ዝተጻሕፈት መልእኽቲ ትብል። ኤልሳቤጥ ሓብትና ካብ 36 ክሳብ 41 ጳውሎስን በርናባስን ከም ዝተፈላለዩ። ብጣዕሚ ኣገዳሲ ኣርእስቲ እዩ። ስለዚ መኣዛ ቅዱሳን ሓብትና ንባብ ናባኺ። ካብዚ ዲኸ ከንብብ? ኦኬ፣ ክጅምር። ክብሪ ንኣምላኽ። ካብ ዝጠዓመኪ ደሓን። ሕራይ፣ እሺ፣ ካብ ይሁዳ ዝወረደ ሓያሎ ድማ ነቶም ኣሕዋቶም ከም ስርዓት ሙሴ እንተ ዘይገረዝኩሞምሲ ክትድሕኑ ኣይኮነልኩምን እዩ ኢሎም መሃርዎም። ኣብ መንጎኦምን መንጎ ጳውሎስን ባርናባስን ብዙሕ ምፍልላይን ክትዕን ምስ ኮነ ኸኣ ጳውሎስን ባርናባስን ካባታቶምን ሓያሎ ካልኦት ብዛዕባ እዚ ባእሲ እዚ ናብ ሃዋርያት ሽማግሌታትን ናብ ኢየሩሳሌም ከይድይቡ መደቡ። ሽዑ ንሳቶም ካብ ማሕበር ምስ ተፋነዉ ምምልላስ ኣህዛብ እናውረዩሎም ብፍንቄን ብሰማርያን ሓለፉ። ንኹላቶም ኣሕዋት ከኣ ብዙሕ ኣሐጐስዎም። ኣብ ኢየሩሳሌም ምስ በጽሑ ድማ እቶም ማሕበራን ሃዋርያን ሽማግሌታትን ተቐበልዎም። ንሳቶም ድማ ኣምላኽ ዝገበረሎም ዘበለ ኩሉ ተዛረብዎም። ካብቶም ዝኣመኑ ወገን ፈሪሳውያን ግና ሓያሎ ክገዝርዎምን ምሕላው ሕጊ ሙሴ ክእዝዝዎምን ይግባእ እዩ ኢሎም ተንስኡ። እቶም ሃዋርያትን ሽማግሌታትን ከኣ ብዛዕባ እዚ ነገር እዚ ክምርምሩ ተኣከቡ። ብዙሕ ክትዕ ምስ ኮነ ከኣ ጴጥሮስ ተንሲኡ ከምዚ በሎም፣ ኣቱም ኣሕዋትና፣ ኣብ ቅድመይ ዘመን ጀሚሩ፣ ካብ ቀዳማይ ዘመን ጀሚሩ ኣህዛብ ብኣፈይ ቃል ወንጌል ክሰምዑን ክኣምኑን ኣምላኽ ካባኻትኩም ከም ዝሓረየኒ ንስኻትኩም ትፈልጡ ኢኹም። እቲ ልቢ ዝፈልጦ ኣምላኽ ከኣ ከምቲ ንኣና ዝሃበና ንኣታቶም እውን መንፈስ ቅዱስ ብምሃቡ መስከረሎም። ልቦም ብእምነት ምስ ኣንጽሀ ኣብ መንጎናን ኣብ መንጎኦምን ሓንቲ እኳ ኣይፈላለየን። እምበኣርከስ ሕጂ ነቲ ኣቦታትና ንሕናን ክንጾሮ ዘይከኣልና ኣርዑት ኣብ ክሳድ ደቀ መዛሙርቲ ብምንባርኩም ስለምንታይ ንኣምላኽ እትፍትንዎ? ንሕናስ ከማታቶም ደኣ ብጸጋ ጐይታና ኢየሱስ ከም እንድሕን ንኣምን ኣሎና። ኩላቶም እቶም ህዝቢ ድማ ስቕ በሉ። ነቲ ባርናባስ ጳውሎስን ከመይ ዝበለ ዓቢ ትእምርትን ተኣምራትን ኣምላኽ ብኣታቶም ኣብ ኣህዛብ ዝገበሮ ክነግርዎ ከለዉ ኸኣ ጽን ይብሉ ነበሩ። ንሳቶም ስቕ ምስ በሉ ኸኣ ያዕቆብ ከምዚ ኢሉ መለሰ፣ ኣቱም ኣሕዋትና ስምዑኒ፣ ኣምላኽ ካብ ኣህዛብ ንስሙ ህዝቢ ምእንቲ ከውጽእ ቀደም ቅድም ከመይ ከም ዝበዝሖም ስምዖን ኣዘንትዩ ኣሎ። ምስ እዚ ድማ እቲ ቃል ነቢያት ይሰማማዕ፣ ከምቲ እቶም ዝተረፈ ሰብን ስመይ ኣባታቶም ከጽውዕ፣ ኩሎም ኣህዛብን ንጐይታ ምእንቲ ክደልዩ፣ ነታ ወዲቓ ዘላ ድንኳን ዳዊት ከም ብሓድሽ ክሰርሓ፣ ነቲ ዓንያ ክሕድሶ፣ ከም ብሓድሽ እውን ከቕንዖ እዩ። እዚ ነገርዚ እቲ ካብ ዘለኣለም ፈሊጡ ዝገበሮ ጐይታ ይብል ኣሎ ዝብል ጽሑፍ እዩ። ካብ ቀደም ወለዶ ጀሚሩ ኣብ ቤት ጸሎቶም ብሰንበት ንሙሴ እናኣንበቡ ኣብ ከተምኡ ዝሰዓብዎ ኣለዉ እሞ፣ ካብ ርኽሰት ጣኦትን ዝሙትን ካብ ሕንቁን ደምን ደኣ ክኽልከሉ ንልኣኸሎም እምበር፣ ነቶም ካብ ኣህዛብ ናብ ኣምላኽሲ ዝምለሱ ዘለዉ ቁሩብ ኣልዕሉ ኣቦና። ኦኬ። እምበር ነቶም ካብ ኣህዛብ ናብ ኣምላኽ ዝምለሱ ዘለዉ ከይነኽብደሎም ይርእየና ኣሎ። ክብሪ ንኣምላኽ። ኣሜን። ቃለ ህይወት የስምዓልና መኣዛ ቅዱሳን። ሳሙኤል ሓውና። ሽዑ እቶም ሃዋርያትን ሽማግለታትን ምስ ብዘላታ ማሕበር ኮይኖም ምስ ጳውሎስን ባርናባስን ናብ ኣንጾኪያ ክሰድዎም ሰባት ኣብ መንጎኦም ክሓርዩ ቅኑዕ ኮይኑ ተራእዮም። እቲ ባርሰባ ዝበሃል ይሁዳን ሲላስን ኣብ ማእከል ኣሕዋት ምርኡያት ዝነበሩ ሰባትን ከኣ ለኣኹ። ምሳቶም ድማ ኣብዚ ጽሑፍ እዚ ሰደዱ። ንሕና ሃዋርያትን ሽማግለታትን ኣሕዋትን ኣብ ኣንጾኪያን ኣብ ሶርያን ኣብ ቂልቅያን ኣብ ኣህዛብን ንዘለኹም ኣሕዋትን ሰላም ንብለኩም ኣሎና። ንሕና ዘይኣዘዝናኩም ገለ ካባኻትኩም ወጺኦም ክትግዘሩ ሕጊ ክትሕልዉ ኢሎም ብቓሎም ከም ዝሃወኹኹም ንልብኹም ከም ዘዕገርገሩን ስለ ዝሰማዕና፣ ምስ እዞም እነፍቅሮም ባርናባስን ጳውሎስን ምእንቲ ስም ጐይታና ኢየሱስ ክርስቶስ ህይወቶም ኣሕሊፎም ዝሃቡ ሰባትን ናባኻትኩም እንሰዶም ሰባት ክንሓሪ ሰሚርና ብሓደ ኮይንና መደብና። ስለዚ ይሁዳን ሲላስን ንሳቶም እዚ ብኣፎም ድማ ክነግርኹም ሰዲድናልኩም ኣሎና። ብዘይቲ እተገብአ ማለት ንጣዖታት ካብ እተሰውአ ደምን እተሰውአን ደምን ካብ ሕኑቕን ዝሙትን ደኣ ክትክልከሉ እምበር ገለ ሓለፋ ጾር እኳ ከይንጽዕነኩም ንመንፈስ ቅዱስን ንኣናን ተራእዩና እዩ እሞ ርእስኹም ካብዚ እንተሓለኹም ጽቡቕ ክትገብሩ ኢኹም፣ ደሓን ኩኑ። ንሳቶም ምስ ተላእኹ ናብ ኣንጾኪያ ወረዱ። ነታ ማሕበር ኣኪቦም ከኣ ነታ ደብዳቤ ወፈይዋ። ምስ ኣንበብዋ ድማ በቲ ምጽንናዕ ተሓጐሱ። ይሁዳን ሲላስን ግና ንሳቶም ድማ ነቢያት እዮም ዝነበሩ እሞ ነቶም ኣሕዋት ብብዙሕ ቃል መዓድዎምን ኣበራትዕዎምን። ሓያሎ መዓልቲ ምሳታቶም ምስ ቀነዩ ካብ ኣሕዋት ብሰላም ተፋንዮም ናብቶም ዝለኣኽዎም ተመልሱ። ሲላስ ግና ኣብኡ ክተርፍ ደለየ። ጳውሎስን ባርናባስን ከኣ ኣብ ኣንጾኪያ ደንጎዩ። ምስ ብዙሓት ካልኦት ኮይኖም እውን ቃል ጎይታ ይምህሩን የበስሩን ነበሩ። ድሕሪ ሓያሎ መዓልቲ ጳውሎስን ባርናባስን ቃለ ህይወት የስምዓልና ሳሙኤል ሓውና። ቃለ ህይወት የስምዓልና። ሕራይ ኤልሳቤጥ። ኤልሳቤጥ። ሚት ገይረ ከንብብ ጸኒሐ። ኦኬ። እሺ። ድሕሪ ሓያሎ መዓልቲ ጳውሎስ ንባርናባስ ንዓ ንመለስ እሞ ኣብተን ቃል ጎይታ ዝመሃርናለን ዘበላ ከተማታት ነቶም ኣሕዋት ንብጽሓዮም፣ ከመይ ኢሎም ከም ዘለዉ ድማ ንርኣዮም በሉ። ሽዑ ባርናባስ ነቲ ዮሃንስ ዝበሃል ማርቆስ ከኣ ምሳታቶም ክማልእዎ ደለየ። ጳውሎስ ግና ነዚ ካባታቶም ኣብ ጵንፍልያ እተፈልየ ምሳታቶም ከኣ ናብ ዕዮ ዘይመጸ ክማልእዎ ኣይፈተወን። ብዛዕባ እዚ ነንሕዶም ክሳዕ ዝፈላለዩ ኣብ መንጎኦም ባእሲ ኮነ። ባርናባስ ንማርቆስ ሒዙ ናብ ቆጵሮስ ብመርከብ ከደ። ጳውሎስ ግና ንሲላስ ሓረየ። እቶም ኣሕዋት ኣብ ጸጋ እግዚኣብሔር ምስ ኣማሕጸንዎ ድማ ነቐሉ። ነተን ማሕበር እናጸናንዕወን ናብ ሶርያን ናብ ቂልቅልያን ዞረ። ቃለ ህይወት የስምዓልና። ቃል እግዚኣብሔር መለአን ዓበየን ተወሰኸን፣ ናብታ ማሕበር ዝኣምኑ ኣህዛብ ከኣ ኣብ ጸጽባሕ ይውሰኹ ነበሩ። ስለ ቃላቱ እግዚኣብሔር ዝተመስገነ ይኹን። መዓዛ ቅዱሳን ሓብትና ነታ ዘንበብክያ ጽሙቕ ኣቢልካ ከተቕርበልና። ይጥዕመኪ ድዩ መዓዛ ቅዱሳን? ዓጽያ። ሕራይ፣ ሕራይ። እታ ዘንበብኳስ ኣንቢበያ እምበር ኣቦናይ፣ ከስተንትና ማለት ከንብባ። ደሓን ሕጽር ኣቢልኪ እወ፣ ካብታ ኦኬ። ኣብዚ ሲ እቲ ከምታ ብቐዳማይ ዝገለጽኩምናስ ናይ ሕሉቕ ነገር ክንበልዕ ከም ዘይግብኣና፣ ኣብ መንጎና ከዓ ምፍልላይ ክህሉ ከም ዘይብሉ፣ ካባታቶም ከዓ ሓያሎ ናብ ሃዋርያ ሽማግሌታትን ናብ ኢየሩሳሌምን ከም ዝደየቡ፣ ኣጆኺ፣ ኣጆኺ፣ ጽቡቕ ኣለኺ፣ ጽቡቕ ኣለኺ መዓዛ ቅዱሳን። እወ፣ ኣብዚኣሲ በቃ ሕብረት ናታቶም እቲ ዝኣዘዝዎም ከዓ ዘበለ ክገብሩ ከም ዘለዎም መልእኽቲ የመሓላልፉ ኣለዉ ናብቶም። ንኣብነት ሕጂ ካብዚ ክንመሃር ከለና ሲ በቲ ዝተምሃርናዮ ክንገብሮ ከም ዘይብልና፣ ኣብ ሕብረት ነንሕድሕድና እውን ስምምዕ ከም ዘለና፣ እቲ ነሕልፎ ናይ ሃዋርያት ምምሕልላፍ መልእኽቲ ሓቀኛ ዝኾነ ወንጌል ከዓ ካብኣታቶም ሓሊፉ ከዓ ናብ ኣህዛብ፣ ናብ ህዝብታት፣ ናብቶም ሰባት ክበጽሕ ከም ዘለዎ እዚኣ ተረዲኣትኒ። እግዚኣብሔር ይመስገን። ቃለ ህይወት የስምዓልና መዓዛ ቅዱሳን ሓብትና። ጽሙቕ ኣቢልና ንብሎ እንታይ እዩ? ገለ ነገር ሽግር ከም ተፈጥረ፣ ዕግርግር ከም ዝተፈጥረ፣ እዚ ዕግርግር እዚ ከዓ ካብ ይሁዳ ዝወረዱ ኣይሁዳውያን ማለት እዩ፣ ነቶም ኣሕዋት ከም ስርዓት ሙሴ እንተዘይተገዘርኩምሲ ክትድሕኑ ኣይኮነልኩምን ኢሎም መሃርዎም ይብል። ሕጂ መሃርዎም ክብል ከሎ ንሕና ዘይለኣኽናዮም፣ ንሕና ዘይኣዘዝናዮም፣ ከምዚ ዝበሉ ሰባት ንልብኹም ከም ዘዕገርገርዎ ፈሊጥና ኣለና። ብኸመይ እዮም ፈሊጦም? ጳውሎስን በርናባስን ነቲ ሽግር ምስ ኣጋጠሞም ናብ ሃዋርያት ደብዳቤ ልኢኾም ከምዚ ከምዚ ኣጋጢመና። ስለዚ ተዛሪቦም ነቲ ሽግር ኣጽኒዖም እንታይ ክኸውን ኣሎ መፍትሒኦም? ካብ ዝሙት ክርሕቁ፣ ካብ ጣዖት ምስጋድ፣ ንጣዖት ዝተሰውአ፣ ካብ ሕሉቕ፣ ካብ ደም ክኽልከሉ። ምኽንያቱ ነቶም ኣህዛብ ኣይነኽብደሎም። ንሕና ዘይገበርናዮ ነገር ከቢድ ነገር ጽዒንና ንምንታይ? ስለዚ እቶም ዝለኣኹ ሰባት ከዓ ንባዕሎም እንታይ ነበሩ? ነቢያት ነበሩ ይብለና። ነቢያት ነበሩ ማለት እቲ ዝለኣኹ ሰብ ኣብቲ ዝምልከቶ ዕዮ፣ ኣብቲ ዝምልከቶ ሞያ፣ ኣብ ሞይኡ እንድሕር ልኢኻዮ ከስልጥን ከቕንዕን ይኽእል እዩ ማለት እዩ። ስለ ዝፈተኻዮ ወይ ስለ ዝደለኻዮ ኣብ ዘይሞትኡ ዝኾነ ሰብ 1000 ግዜ ንፉዕ ይኹን 1000 ግዜ ጸጋ ይሃልዎ፣ ኣብ ዘይሞይኡ እንድሕር ተላኢኹ ካብ ዘዕርዮ ዘበላሽዎ፣ ካብ ዝሃንጾ ዘፍርሶ ስለ ዝበዝሕ፣ እቶም ተላእኹ ሰባት ከዓ ንባዕሎም ነቢያት ነበሩ። ስለዚ ነቲ መልእኽቲ ጽቡቕ ፍታሕ ከም ዘምጽሉ። እንታይ ነይሩ እቲ ዕግርግር? ከመይ ኢሉ መጺኡ? እቶም መጀመርያ ዝሓዝዎ ከመይ ገይሮም ሒዞሞ፣ ናበይ ገይሮም ኣሳጊሮሞ? እዚ ጽሙቕ ዝበለ ርእስቲ ንሕዝ ማለት እዩ። ከምዚ ናይ ሕጂ እግዚኣብሔር እኹል ግዜ ሂብና ክነስተንትኖ ከለና ጥቕሲ ብጥቕሲ ከምቲ ዘንበብናዮ እንዳንበብና ክንገልጾ ንኽእል ኢና ማለት እዩ። ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት ከም ስርዓት ሙሴ እንተዘይተገዘርኩም ክትድሕኑ ኣይኮነልኩምን ኢሎም መሃርዎም። ስለዚ ጥምቀትን ንስሓን ኣብ ዝስበኸሉ ግዜ ናይ ሓዲስ ኪዳን እቶም ኣይሁድ ግን ነቲ ሒዞሞ ዝጸንሑ ናይ ብሉይ ኪዳን ንስርዓት ሙሴ ማለት ከም ስርዓት ሙሴ እንተዘይተገዘርኩም፣ ግዝረት ብሙሴ ብጥምቀት ተተኪኡ እዩ ማለት እዩ። ሕጂ ግዝረት መሰረት ድሕነት ኣይኮነን፣ ንጽፈት ስጋ እንተዘይኮይኑ እምበር፣ ግዝረት ከምቲ ናይ ብሉይ ኪዳን ዝነበረ መሰል ውሉድነት ዘውህብ ኣይኮነን። ኣብ መንጎኦምን መንጎ ጳውሎስን በርናባስን ብዙሕ ፍልልይን ክትዕን ምስ ኮነ ኸዓ ጳውሎስን በርናባስን ካባታቶም ሓያሎ ካልኦት ብዛዕባ እዚ ባእሲ እዚ ናብ ሃዋርያትን ናብቶም ሽማግለታትን ናብ ኢየሩሳሌም ክድይቡ መደቡ። ስለዚ ከምዚ ምስ ኣጋጠመ፣ ጳውሎስን በርናባስን ካብቶም ኣርድእቲ ማለት እዮም፣ ምስቶም ከምኡ ኢሎም ዘዕግርግሩ ዘለዉ ብዙሕ ክትዕን ምፍልላይን ኮነ ኢሉ። እቲ ጉዳይ ክዓርፍ ስለ ዘይከኣለ ግን ጳውሎስን በርናባስን እንታይ ገይሮም? ናብ ኢየሩሳሌም፣ ናብ ሃዋርያት፣ ናብቶም ብጸጋ ብሓላፍነት ልዕሊኦም ዝኾኑ እቲ ዘጋጠመ ከምቲ ዘለዎ ናብኣቶም ነቲ መልእኽቲ መሓላሊፎም። ኣብ ቁጽሪ 3 ሽዑ ንሳቶም ካብ ማሕበር ምስ ተፋነዉ ምምላስ ኣህዛብ እናውረ ኢሎም ብፍንቄን ብሰማርያን ሓለፉ። ንኹሎም ኣሕዋት ከኣ ብዙሕ ኣሓጎስዎም። ስለዚ እቶም ዝተላእኹ ሰባት ከኣ ትኺሎም ደብዳቤ ናብ ኢየሩሳሌም ከብጽሑ ዘይኮነ ዕዮ ኣምላኽ እናሰርሑ፣ እቶም ዝተላእኹ ሰባት ብምምላስ ኣህዛብ እናውረ ኢሎም ብፍንቄን ብሰማርያን ሓለፉ። ንኹሎም ኣሕዋት ከኣ ብዙሕ ሓጎስዎም። ስለዚ ኣብ ፍንቄ ቃል ወንጌል በዚሑ፣ ብዙሓት ሰባት ብጎይታ ንምእማን ብጥምቀት ይድሕኑ ኣለዉ እንዳበሉ እቲ ዕዮ እንዳሰበኹ እንዳዓየዩ ከም ዝመጹ። ኣብ ኢየሩሳሌም ምስ በጽሑ ድማ እቶም ማሕበርን ሃዋርያትን ሽማግሌታትን ተቐበልዎም። ማሕበር፣ ሃዋርያት፣ ሽማግሌታት። እቲ ጉባኤ ነዚ ዝጠረፈ እዩ ነይሩ። ናይ ሃዋርያት ጥራይ ጉባኤ ኣይነበረን፣ ናይ ማሕበር ጥራይ ኣይነበረን። እቲ ጉባኤ እዚ እንታይ ይመስል ነይሩ እቲ ጉባኤ ኢና ንብል። ቀዳማይ ጉባኤ፣ ጉባኤ ኢየሩሳሌም፣ ጉባኤ ኣቦታትና ሃዋርያት፣ ቀዳማይ ጉባኤ ናይ ሃዋርያት ተባሂሉ ዝፍለጥ። ንሳቶም ድማ ኣምላኽ ዝገበረሎም ዘበለ ኩሉ ተዛረብዎም። ስለዚ መጀመርያ እንታይ ገይሮም? እዚ ጋጢምና፣ እዚ ከምዚ ሽግር ተፈጢሩ ዘይኮነ፣ እቲ ኣምላኽ ዝገበረሎም። ኩሉ ግዜ ኣብ መዓልታዊ ህይወትና ምስ ሰባት ክንዛረብ ከለና እቲ ዝጎደለና ዘይኮነ እቲ እግዚኣብሔር ዝገበረልና። ጸሎት ክንጅምር ከለና፣ ጸሎት ምስጋና ክንጅምር ከለና ግን በቲ ዝጎደለና ንብሎ ዘይኮነስ በቲ እግዚኣብሔር ሎማዓንቲ ገይርልና ንብሎ ብምስጋና ንጅምር ማለት እዩ። ስለዚ እንታይ እዮም ገይሮም? ንሳቶም ድማ ኣምላኽ ዝገበረሎም ዘበለ ኩሉ ተዛረብዎም። ዘምጽእዎ ደብዳቤ ግን ኣሎ ማለት እዩ። ኣብ ቁጽሪ 5 ካብቶም ዝኣመኑ ወገን ፈሪሳውያን ግና ሓያሎ ክገዝርዎምን ምሕላው ሕጊ ሙሴ ክእዝዝዎምን ይግባእ ኢሎም ተንስኡ እዩ። እዚኣ እታ ሽግር ማለት እዩ። እቶም ሃዋርያትን ሽማግሌታትን ከኣ ብዛዕባ እዚ ነገር እዚ ክምርምሩ ተኣከቡ። ብመንፈስ ቅዱስ ካብ ይኸውን እዩ፣ ብዝደለኻዮ ብስምዒት ዘይኮነ፣ ነቲ ሓቂ ካበይ ምንጩ፣ ኣየናይ እዩ ፍቓድ ኣምላኽ ክብሉ እንታይ ክገብሩ፣ ነዚ ነገር እዚ ክምርምሩ ተኣከቡ። ኣብኡ ከሎ ግዝረት ናይ ብሉይ ኪዳን እዩ፣ ግዝረት ሓሶት እዩ፣ ኣይግባእን እዩ ክብሉ ይኽእሉ እዮም። ግን ከምኡ ኣይኮኑን ገይሮም። ብጣዕሚ ኣገዳሲ እዩ። እዚ ኣብ ዕለታዊ መነባብሮና ከመይ ገይሩ ግርጭታት ይመጽእ፣ ከመይ ገይሩ ግርጭታት ይፍታሕ፣ ካብዚ ጉባኤ ቀዳማይ ጉባኤ ካብዚ ኢና ንምሃሮ ማለት እዩ። ብዙሕ ክትዕ ምስ ኮነ ኸዓ ጴጥሮስ ተንሲኡ ከም ዝበሎም፣ ኣቱም ኣሕዋትና፣ ካብ ቀዳማይ ዘመን ጀሚሩ ኣህዛብ ብኣፈይ ቃል ወንጌል ክሰምዑን ክኣምኑን ኣምላኽ ካባኻትኩም ከም ዝሓረየኒ ንስኻትኩም ትፈልጡ ኣለኹም። እዚ ኣብ ምዕራፍ 10 ድሕር ዘኪርናዮ፣ ጴጥሮስ እንዳ ቆርኔሌዎስ ከም ዝኣተወ፣ እንዳ ቆርኔሌዎስ እንዳ ዘይኣምኑ ኣቲኻ በሊዕኻ ሰቲኻ ተባሂሉ ከም ዝተኸሰሰ፣ ስለምንታይ ናብኡ ከም ዝኣተወ፣ ኣብ ሕጊ ናይ ብሉይ ኪዳን ኣብ ኣይሁድ ከምኡ ከም ዝነበረ፣ ሕጂ ግን ንሓደ እኳ ርኹስ እዩ ከይብል ኣምላኽ ምሂሩኒ እዩ ኢሉ ገሊጹሎም ነይሩ። ስለዚ ነዚ ናይ ምዕራፍ 10 መበገሲ ብምግባር፣ ካብ ቀዳማይ ዘመን ጀሚሩ ኣህዛብ ብኣፈይ ቃል ወንጌል ክሰምዑን ክኣምኑን ኣምላኽ ካባኻትኩም ከምዚ ከም ዝሓረየኒ ንስኻትኩም ትፈልጡ ኣለኹም። ምኽንያቱ ንሱ ኣይሁድ እዩ፣ ካብቶም ክግዘሩ ኣለዎም ዝብሉ ብዓሌት ካብኣቶም እዩ። እቲ ልቢ ዝፈልጥ ኣምላኽ ከኣ ከምቲ ንዓና ዝሃበና ንዓኣቶም እውን መንፈስ ቅዱስ ብምሃብ መስከረሎም። ስለዚ ንሕና ኣይሁድ ኢና፣ ንሕና ኢና ደቂ ኣብርሃም፣ ንሕና ኢና ንኣምላኽ ንቐርቦ፣ ካልእ ህዝቢ ክወዳደረና ዝኽእል የለን፣ ንሕና ፍሉያት ኢና ዝብል ኣብ ውሽጦም እንታይ ነይሩ? ናይ እግዚኣብሔር ዘይኮነ መንፈስ ትዕቢት፣ መንፈስ ልዕልና፣ መንፈስ ጸብለልትነት ነይሩ ማለት እዩ። ስለዚ ጴጥሮስ፣ ሃዋርያ ቅዱስ ጴጥሮስ እንታይ እዩ ዝብሎም ዘሎ? እቲ ልቢ ዝፈልጥ ኣምላኽ ከኣ ከምቲ ንዓና ዝሃበና ንዓቶም እውን መንፈስ ቅዱስ ብምሃብ መስከረሎም። ስለዚ ንስኹም ብመንፈስ ቅዱስ፣ ብጸጋ መንፈስ ቅዱስ መስኪርልኩም ኣሎ፣ ንዓቶም ከኣ መስኪርሎም ኣሎ። ስለዚ ኣብ ቅድሚ ኣምላኽ ማዕረ ኢና፣ ማዕረ ኢኹም። ካብኣቶም ትበልጽሉ ዋላ ሓንቲ ምኽንያት የለን። ኩላህና ብደም ክርስቶስ እምበር ሓደ እኳ ብናቱ ክእለት ዝደሓነ የለን። ልቦም ብእምነት ምስ ኣንጽሀ ኣብ መንጎናን ኣብ መንጎኦምን ሓንቲ እኳ ኣይፈላለየን። እንታይ ምስ ገበረ? ልቦም ብእምነት ምስ ኣንጽሀ። ቅድም ብህላዌ እግዚኣብሔር ኣይኣምኑ ነይሮም፣ ሕጂ ግን ልቦም ብእምነት ምስ ኣንጽሀ ኣብ መንጎናን ኣብ መንጎኦምን ሓንቲ እኳ ኣይፈላለየን። እምበኣርስኸ ሕጂ ነቲ ኣቦታትናን ንሕናን ክንጸሮ ዘይከኣልና ኣርዑት ኣብ ክሳድ ደቀ መዛሙርቲ ብምንባርኩም ስለምንታይ ንኣምላኽ ትፍትንዎ? ስለዚ እቲ ሕጊ ክፍጸም ኣለዎ ዝብልዎ ዘለዉ ኣቦታትና ኮነ ንሕና ክንጸሮ ኣይከኣልናን። ነቲ ንሕና ክንጸሮ ዘይከኣልና፣ ክነተግብሮ ዘይከኣልና ኣብቶም ደቀ መዛሙርቲ ብምቕማጥኩም እንታይ ትገብሩ? ስለምንታይ ንኣምላኽ ትፍትንዎ? ንዓቶም ከሸግርዎም ከለዉ ነቲ ብኣቶም ዘሎ መንፈስ እዮም ዘሸግሩ እዩ። ንሕናስ ከማታቶም ደኣ ብጸጋ ጎይታና ኢየሱስ ከም እንድሕን ንኣምን ኣሎና። ስለዚ ብጸጋ ጎይታ ኢየሱስ ክርስቶስ እምበር ብእምነትና ብኣይሁዳውነት ምዃንና ብግብርና ኣይኮንና ንድሕን። ኩላቶም እቶም ህዝቢ ድማ ስቕ በሉ። ነቲ በርናባስን ጳውሎስን ከመይ ዝበለ ዓብዪ ትእምርትን ተኣምራትን ኣምላኽ ብኣቶም ኣብ ኣህዛብ ዝገበሮ ክነግርዎም ከለዉ ኸኣ ጽን ይብሉ ነበሩ። ስለዚ እቲ መልእኽቲ በርናባስን ጳውሎስን እንታይ እዮም ገይሮም? እቲ ኩሉ ትእምርትን ተኣምራትን እንዳገበረ እግዚኣብሔር ኣብ ዕዮኦም ዘሰንዮም ዝነበረ። ንሳቶም ስቕ ምስ በሉ ኸኣ ያዕቆብ ከምዚ ኢሉ መለሰ፣ ኣቱም ኣሕዋትና ስምዑኒ። ስለዚ ጴጥሮስ እንታይ ገይሩ? ምስክርነቱ ሂቡ። ብድሕሪ ሕጂ ኸኣ ያዕቆብ እንታይ ይገብር ኣሎ? ምስክርነት ክህብ ይጅምር ኣሎ። ኣምላኽ ካብ ኣህዛብ ንስሙ ህዝቢ ምእንቲ ክጽውዕ ቅድም ከመይ ከም ዝበጽሖም ስምዖን ኣዘንትዩ ኣሎ። ስለዚ ናይቲ ስምዖን ጴጥሮስ ማለት እዩ፣ ቅድሚ ጴጥሮስ ምጽውዑ፣ እግዚኣብሔር ንኣህዛብ ከመይ ገይሩ ከም ዝበጽሖም ኣቐዲሙ እንታይ ገይሩ ኣሎ? ስምዖን ኣዘንትዩ ኣሎ። ስለዚ ንዑ ክደግሞ ኣይደለየን ማለት እዩ። ምስዚ ድማ እቲ ቃል ነቢያት ይሰማማዕ እዩ። ስለዚ እቲ ቁልፊ ነገር እንታይ እዩ ዝብል ዘሎ? እቲ ኣይሁድ ኢና ኢሎም ኣብ ብሉይ ኪዳን ሒዞሞ ዘለዉ ህዝብን ኣህዛብን ከድሕን እቲ መሲሕ ምስ መጸ፣ ንህዝብን ኣህዛብን ኣብ ሓደ መጓሰ ጠሚሩ ከም ዘድሕኖም እቲ ትንቢት ስለ ዝነበረ፣ ኣብ ኢዶም ከኣ ስለ ዘሎ እዚ ጽሑፍ እዚ፣ ያዕቆብ እንታይ ኢሉ ይጅምር ኣሎ? እዚ ድማ ምስ ቃል ነቢያት ይሰማማዕ እዩ። ስለዚ ነዚ ኣሉ ክብልዎ ኣይክእሉን እዮም። ኣሉ ክብልዎ እንተፈቲኖም ከኣ እቲ ሰነድ ኣብ ኢዶም ኣሎ ማለት እዩ። ሕጂ እቲ ኣፈታትሓ ሽግራት ከመይ ኢሉ ይመጽእ፣ ከመይ ገይሩ ናብ ሰላም ይቕየር፣ ከመይ ገይሩ ሽግራት ይፍታሕ። ነዚ ድማ ቃል ነቢያት ይሰማማዕ እዩ። ስለዚ ክትክሕድዎ ኣይትኽእሉን ኢኹም፣ ኣብ ጽሑፋትኩም ከምኡ ኣሎ እዩ ዝብሎም ዘሎ። ከምቲ እቶም ዝተረፉ ሰብን ስመይ ኣባታቶም እተጸውዐ ኩሎም ኣህዛብን ንጎይታ ምእንቲ ክደልዩ ነታ ወዲቓ ዘላ ድንኳን ዳዊት። ኣዴና ኤልሳቤጥ፣ ይቕሬታ፣ ኣዴና ኤልሳቤጥ ሚት ግበራ። ሕራይ፣ ክብሪ ሃበለይ። እዚ ድማ ምስ ቃል ነቢያት ይሰማማዕ እዩ። ስለዚ እታ ቁልፊ ያዕቆብ ኣምፂእዋ ዘሎ ክኽሕድዎ ኣይክእሉን እዮም። እዚ ድማ ምስ ቃል ነቢያት ከምቲ እቶም ዝተረፉ ሰብን ስመይ ኣብኣታቶም እተጸውዐ ኩሎም ኣህዛብን ንጎይታ ምእንቲ ክደልዩ ነታ ወዲቓ ዘላ ድንኳን ዳዊት ከም ብሓድሽ ክሰርሓ፣ ነቲ ዑናኣ ኸኣ ክሐድሶ፣ ከም ብሓድሽ እውን ከቕንዖ እየ። እዚ ነገር እዚ እቲ ካብ ዘለኣለም ፈሊጡ ዝገብሮ ጎይታ ይብል ኣሎ ዝብል ጽሑፍ እዩ። እዚ እቲ ኣብ ትንቢት ዘሎ ብዛዕባ ኣህዛብ ከመይ ገይሮም ከም ዝድሕኑን ካብቲ ሒዞሞ ዘለዉ መጽሓፍ ያዕቆብ ይጠቕሰሎም እዩ። ኣብ ቁጽሪ 19 ክሳብ 21 ዘሎ፣ ካብ ቀዳሞት ወለዶ ጀሚሩ ናብ ቤት ጸሎቶም በብሰንበት ንሙሴ እናንበብዎ ኣብ ከከተምኡ ዝሰብክዎ ኣለዉ እሞ፣ ካብ ርኽሰት ጣዖትን ዝሙትን ካብ ሕኑቕን ደምን ደኣ ክኽልከሉ ንልኣኸሎም እምበር፣ ነቶም ካብ ኣህዛብ ናብ ኣምላኽ ዝምለሱ ዘለዉ ከይነኽብደሎም ይረኣየና ኣሎ። ስለዚ ያዕቆብ መልእኽቱ እንታይ ገይሩ? ያዕቆብ መልእኽቱ ኣብዚ ደምዲሙ እዩ። ሕራይ ሳሙኤል ሓውና። ሕራይ ኣለና። ቃለ ሕይወት የስምዓልና። ኣሜን። ናተይ ካብ 22 ኣብዚ ሕጂ ካብ 22 ክሳብ 35 ኣብዚ ሕጂ ከምዚ ክንመሃሮ ዝጸናሕና፣ እቲ ኣቐዲሞም እቲ ጉባኤ ምስ ገበሩ መልእኽቲ ክሰዱ ደልዮም ማለት እዩ። ሽዑ እቶም ሃዋርያት እንታይ እዩ ተራእይዎም? ክልተ ሰባት ክመርጹ እሞ ንሲላስን ንይሁዳን ከም ዝመረጹ ምስኦም ክልእኹ ማለት እዩ። ሽዑ ሕጂ እንታይ ኢሎም ይጽሕፉ ኣለዉ? ንሕና ዘይኣዘዝናዮም ሰባት ወፂኦም ዘዕገርግርኹም፣ ሕጊ እውን ክትሕልዉ ብቓሎም ከም ዝሃወኹም ሰሚዕና ኣለና ኢሎም እዮም ዝጽሕፉሎም ማለት እዩ። ሕጂ ክልተ ሰባት እውን ክንመርጽ እታ ጽሕፍቲ ጽሕፍዋ ስለ ዘለዉ ይሰድዋ እንዲዮም ዘለዉ። ክልተ ሰባት ከዓ መሪጽና ኣለና። እዚኦም ህይወቶም ንጎይታ ዝሃቡ ባርናባስን ሲላስን ይሁዳን፣ እሶም እውን ብኣፎም ከንብብዋ እዮም ኢሎም እዮም ጽሒፎምሎም ማለት እዩ። ከምዚ ክንመሃሮ ዝጸናሕና ከዓ ካብ ንጣዖት ዝተሰውአ፣ ካብ ደም፣ ካብ ዝሙት፣ ካብ ሕሉቕ፣ ካብ ምብላዕ፣ እዚ ጾር ከይነኽብደልኩም ንኣና ንመንፈስ ቅዱስን ተራእየና ኣሎ ኢሎም እዮም ጽሒፎምሎም። በዚ ቃል እዚ ከዓ እታ ማሕበር ብምጽንናዕ ተሓጎሰት እዩ ዝብለና። ሕጂ እታ ኣነ ዝሓዝክዋ በቃ ዝኾነ ነገር ሲ ከም መልክዕ ቃል ኣምላኽ፣ ከምቲ እዞም ኣቦታት ኣብ ላዕሊ በዓል ያዕቆብ ኣቦና ሃዋርያ ቅዱስ ያዕቆብ ክዝርዝሮ ዝጸንሐ፣ ነቢያት እውን ከምዚ ኢሎም እዮም ከም ኢሉ ክምህረና ከም ዝጸንሐ፣ ልክዕ ከም መልክዕ ቃል ኣምላኽ ንዓናን ንመንፈስ ቅዱስን ተራእየና ኢሎም እታ ውሳነ ወሲኖማ። ንሕና ከዓ ኣብ ገዛና ኣብ ህይወትና ኩሉ ከም መልክዕ ቃል ኣምላኽ፣ ኣምላኽ ይሕጎሰሉ ድዩ፣ እግዚኣብሔር ይኸብረሉ ድዩ ኢልና ክንከይድ ከም ዘለና ሓሳብ ሒዘያ ማለት እዩ። ቃለ ህይወት፣ ቃለ ህይወት የስምዓልና ሳሙኤል ሓውና። እንታይ እዮም ዝብሉ ወለድና? ብዛዕባ ርግጽነት ክዛረቡ ከለዉ፣ ዝወዓለ ይንገርካ፣ ነቲ ዝነበረ ውዕሎ ከምቲ ሓውና ሳሙኤል ገልጸልና ዝጸንሐ፣ ንኣብነት ኣብ 30 እንታይ ይብል? ንሳቶም ምስ ተላእኹ ናብ ኣንጾኪያ ወረዱ፣ ነታ ማሕበር ኣኪቦም ከዓ ነታ ደብዳቤ ወፈይዋ እዩ። ስለዚ ነቲ ህዝቢ እክብ ኣቢሎም፣ እዚኣ እታ መልእኽቲ ካብ ሃዋርያት ናብ ኢየሩሳሌም መልእኽቲ ሰዲድኩም ነይርኩም። ነቲ ካብ ሃዋርያት ዝመፀ፣ ካብ ኢየሩሳሌም ዝመፀ መልእኽቲ እንታይ ገይሮም? ነቲ ህዝቢ እክብ ኣቢሎም። በዓል ክስቶ ሰሚዖም፣ ክስቶ ይብሉ ነይሮም ዘይኮኑ፣ ምስጢርና ምስጢር ዕዳጋ ይብሉ ሃዋርያት ኩሉ ግዜ። ነቲ ማሕበር ንኩሉ ነቲ ዝምልከቶ ኣኪቦም ነታ ደብዳቤ ወፈይዋ ኢሉ። ምስ ኣንበብዋ ድማ በቲ ምጽንናዕ ተሓጎሱ። እግዚኣብሔር ይመስገን። ስለዚ በቲ ዝተዋህበ ውሳኔ፣ በቲ ዝተዋህበ ፍርዲ፣ እቶም ዝከራኸሩ ዝነበሩ እውን ከይተረፈ ልቦም ተረቲዑስ ብፍጹም ሰላም። ይሁዳን ሲላስን ግና ንሳቶም ድማ ነቢያት እዮም ዝነበሩ እሞ ነቶም ኣሕዋት ብብዙሕ ቃል መዓድዎምን ኣበርትዕዎምን። ስለዚ ከምዚ ቦስጠኛ ዝተለኣኾ ቦስጣ ኣብ ጻቐ ድርቢ ኣቢሉ ምምላስ ዘይኮነስ ንሳቶም ከዓ እንታይ ነበሩ? ነቢያት ነበሩ እዩ። ስለዚ ክግለጽ ዘይከኣል ብብዙሕ ቃል መዓድዎምን ኣበርትዕዎምን እዩ። ሓያሎ መዓልቲ ምሳታቶም ቀነዩ፣ ካብ ኣሕዋት ብሰላም ተፋንዮም ናብቶም ዝለኣኽዎም ተመልሱ። ስለዚ ኩሉ ዕዮኦም ምስ ወድኡ እንታይ ገይሮም? ናብቶም ዝለኣኽዎም። ሲላስ ግና ኣብኡ ክተርፍ ደለየ። ስለዚ እቲ ጻዋዒት ናይ ሲላስ ከም መንፈስ ቅዱስ ኣብኡ ዕዮ እግዚኣብሔር ስለ ዘዳለወሉ ሲላስ፣ ጳውሎስን በርናባስን ከዓ ኣብ ኣንጾኪያ ደንጎዩ። ምስ ብዙሓት ካልኦት ኮይኖም ቃል ጎይታ ይምህሩን የበስሩን ነበሩ። እቲ ዘየቋርጽ ኣገልግሎት ካብዚ ኸይዶም በዛ ሓሊፎም ዝብል ኩሉ እንታይ እዩ? ንዕዮ ጎይታ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ኤልሳቤጥ ሓብትና። ቃለ ህይወት የስማዓልና። እዚ ጽቡቕ ትምህርቲ። ናተይ ግደ ከዓ ጳውሎስን በርናባስን ከም ዝተፈላለዩ፣ ኩሉ ግዜ ደቂ ሰባት ኣብ ሓሳባት ይፈላለዩ እዮም። ነገራት ከከም ኣመላኻኽትኦም ይፈላለዩ እዮም። ግን ተፈላለዮም ተባኢሶም ማለት ኣይኮነን። እንታይ ደኣ ብምክብባር ነገራቶም፣ ሽግራቶም ከም ዝፈትሑ ወይ ከዓ እቲ ፍልልያቶም ከም ዘጽብብዎ፣ ፍታሕ ከዓ መንፈስ ቅዱስ ከም ዝገለጸሎም ገይሮም ከም ዝፈትሑ፣ ኣብ ምባኣስ ከይበጽሑ ከም ዝከኣል ኣብዛ ምዕራፍ እዚኣ ንርኢ እየ። ልዕሊ ኩሉ ከዓ እቶም ሓዋርያ ሓንሳእ ምስ መሃሩ ስቕ ኣይብሉን እዮም። እንታይ ደኣ ኩነታት ናይቶም ዝመሃርዎም፣ ናይቶም ወንጌል ዝሰበኹሎም፣ ናይቶም ቤተክርስትያን ዝኸፈቱሎም ናታቶም ሓለዋት ከዓ ይሓቱ እዮም። ምክንያቱ በቲ ዝተምሃርዎ ዶ ይቕፅሉ ኣለውስ ዋላስ ዕንቅፋት ዶ ይህልዎም ይህሉ? ምክንያቱ ከምዚ ናይ ሎሚ ዘሎ ግዜ ብቴሌፎን ወይ ብኢንተርነት ጌርካ ትራኸበሉ ግዜ ስለ ዘይነበረ፣ ኣዝዩ ጸጋማይ ኩነታት እናሃለወ ከሎ ከይሰልቸዎም ኩነታት ናይቶም ዝመሃርዎም ክፈልጡ ተመሊሶም ይኸድዎም ከም ዝነበሩ ነቶም ኣሕዋት ንርኢ ኣለና። ኣብዚ ግን እቲ ምፍልላዮም ባርናባስን ጳውሎስን ናይ ምንታይ ነይሩ? ንማርቆስ ክንማልኦ ዶ ምሳና ኣይንማልኦን? ሕጂ ማርቆስ ወይ ከዓ ሓቂ ማርቆስ ኣብ ጵንፊልያ ኣብ ኣገልግሎትን ምሳና ስለ ዘይነበረ ኣይንማልኦን ኢና ዝብል ዘሎ ጳውሎስ እዩ። ባርናባስ ከዓኒ ክንማልኦ ኢና ይብል። ስለዚ ሓደ ሓደ ግዜ ኣብ ገለ ቦታ ዘይተራኸብካ፣ እግዚኣብሔር ንኣገልግሎት ኣይሓረየካን ማለት ኣይኮነን፣ ግን ኣመላኻኽታኻ ክለዋወጥ ስለ ዝኽእል ኣብ ከምዚ ተፈላለዮም ማለት እዩ። ግን ባርናባስ ጸኒዑ ንማርቆስ ሒዙ ናብ ቆጵሮስ ብመርከብ ከደ። ጳውሎስ ግና ንሲላስ ሓርዩ፣ ካብቶም ኣሕዋት፣ እቶም ኣሕዋት ከዓ ኣብ ጸጋ እግዚኣብሔር ምስ ኣማሕፀንዎ ድማ ካብኡ ተበገሰ ማለት እዩ። ተበጊሶም ከይዶም ማለት እዩ። ግን ኣብዚኣ ዝረኣኽዋ ሲ፣ ማርቆስ ከምቲ ጳውሎስ ዝፈርሖ ጥራሕ ዘይኮነስ ወንጌላዊ ኮይኑ ምፅሓፍ ከማን በቂዑ። ስለዚ ሲ፣ ሓደ ግዜ ኣፀቢቕና ኩነታት ክንርኢ ከም ዘለና፣ እግዚኣብሔር ከዓ ክገልፀልና ከም ዘለዎ፣ ዝገለፀልናስ ክነስተባህለሉ ክንክእል ከም ዘለና ትምህረካ ምዕራፍ እያ። እዚኣ ተማሂረ። ቃለ ህይወት፣ ቃለ ህይወት የስምዓልና፣ ኤልሳቤጥ ሓብትና። ጽቡቕ ጌርኪ፣ ፍልይ ጌርኪ እቲ ጠንቂ ዮሃንስ ዝተሰምየ ማርቆስ ምዃኑ፣ እቲ ምኽንያት ዝኾነ ኸዓ፣ ምሳታቶም ናብ ዕዮ ዘይመፀ፣ ኣብ ዝተዋህቦ ዕዮ፣ ኣይመፀን ኣየማልአን። እዚኣ እታ ፍልልይ። ስለዚ መን እዮም ሓቀኛ ዘሎ ዝብል መንፈስ፣ ምኽንያቱ ጳውሎስን በርናባስን ከም ዝተፈላለዩ፣ መን እዮም ሓቀኛ፣ መን እዮም ጌጋ ዘሎ፣ ካብዚ ርእስቲ እዚ እንታይ ኢና ንምሃር፣ ዝብል እቲ ቀንዲ መሰረቱ ማለት እዩ። ስለዚ፣ ክልቲኦም ከምቲ መምህራን ወንጌል ተርጊሞሞ ዘለዉ ክልቲኦም ቅኑዓት እዮም ዘለዉ እዩ። ምኽንያቱ ዮሃንስ ማርቆስ ኣብቲ ዝተለኣኾ ዕዮ ዘይምልኣኹ እንታይ ኣለዎ? ክመሃር ኣለዎ፣ ክግናሕ ኣለዎ። ብጌግኡ፣ ወዲቑ ከይተርፍ ከዓ እንታይ ክድገፍ ኣለዎ እዩ። ስለዚ ኣቦታት እንታይ ኢሎም እዮም ኣቐሚጦሞ? ኣደ ወዳ ክትቀጽዕ ከላ፣ ደቃ ክትቀጽዕ ከላ፣ ቆልዑ ናበይ እዮም ቁሊሕ ዝብሉ? ናብ ኣቦኦም እዮም ቁሊሕ ዝብሉ። ኣቦ ክቐጽዕ ከሎ ኸዓ ናብ ኣዲኦም እዮም ቁሊሕ ዝብሉ። ስለዚ ኣደ ክትቀጽዕ ከላ ኣቦ ስለምንታይ ትቐጽዕዮ? ዘይኮነ ክብል ዘለዎ ኣዴኹም ትቐጽዓኩም ዘላ እኮ እዚ ስለ ዝገበርኩም እዩ። ማማ ትቐጽዓኩም ዘላ እኮ ንዓኻትኩም ክሕሸኩም እዩ። ስለምንታይ ትምህርቲ ዕዮ ዘይሰራሕኩም ኢላ ዝቐጽዐትኩም እኮ ኢሉ እቲ ኣደ ገኒሓቶም እንድሕር ኣቦ ኸዓ ገኒሕዎም እቶም ቆልዑ ተስፋ ክቆርጹ ክእል እዮም እዩ፣ ክጉድኡ ይኽእሎም እዩ። ስለዚ ኣብ ዝኾነ ዕዮ ሓደ ኣገልጋሊ ኖ እዚ ስለ ዘይገበርካ ኢሉ ኣብ ሓደ ኣገልጋሊ ወይ ተገልጋሊ ዝኾነ ክቐምጥ ከሎ እቲ ካልእ ከኣ እዚ ዝገበረ እኮ እዚ ጸሊእካ ኣይኮነን፣ እዚ ዝገበረ እኮ ጸሊእኪ ኣይኮነን፣ ምእንቲ ክትረብሒ ኢሉ እዩ። ድሓር ከኣ እዚ እኮ ክትገብር ኣይነበረካን፣ እዚ እኮ ክትገብሪ ይነበረክን ኢሉ ክልቲኦም ኣደ ክትገንሕ ከላ ኣቦ ስለምንታይ ከም ትገንሕ ዘላ ኣረዲኡ ንደቁ ክቕበል፣ ኣቦ ክገንሕ ከሎ ኸዓ ኣደ ኖ እዚ ዝብለኩ ዘሎ እኮ እዚ ስለ ዝገርመርኩም እዩ ባባ፣ ስለዚ ጸሊእኩም ኣይኮነን፣ ከምዚ ኸዓ ክትገብሩ ኣይነበረኩም ኢሉ እቲ ኣተሓሕዛ ኣብ ኣገልግሎትና ከምዚ ፎኑ በሎ ፎኑ በሎ ዘይኮነስ ከመይ ገይሩ እቲ ጌጋ ከይቅጽል ክግናሕ ኣለዎ፣ ከይጠፍእ ከኣ ክቕበልዎ ኣለዎም። ስለዚ ክልቲኦም በርናባስን ጳውሎስን ክልቲኦም ኣብ ቅኑዕ መገዲ ኣለዉ። ክግናሕ ስለ ዘለዎ ጳውሎስ ገኒሕዎ፣ ምኽንያቱ ኣብቲ ዕዮ ስለ ዘይመጸ ከይጠፍእ ምእንቲ ምትብባዕ ምድጋፍ ስለ ዘድልዮ ኸዓ በርናባስ ከኣ ደጊፍዎ። ከምቲ ኤልሳቤጥ ሓብትና ዝበለቶ ኸዓ ከምኡ ገይሮም ስለ ዘዕበይዎ ኸዓ እንታይ ኮይኑ ሓደ ዓብዪ ወንጌላዊ ኮይኑስ ኖ ነቲ ንዓለም ሙሉእ በረኸት ዝኸውን ወንጌል ብምጽሓፉ ዓብዪ ወንጌላዊ ኮይኑ እዩ። ጽቡቕ ገይራ ኤልሳቤጥ ሓብትና ገሊጻታ። ስለዚ እዞም ሎሚ ንኣሽቱ ዝመስለና፣ እዞም ሎሚ ዘይጠቕሙ ዝመስለና፣ እዞም ሎሚ ዋላ ሓንቲ ዘይፈልጣ ዝመስላና ጽባሕ ኣብ ዕዮ እግዚኣብሔር ዓቢ ዕዮ ዘገልግላ ክኾና ይኽእላ እየን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኹምና፣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ናይ መዝሙር ግዜና ኣኺሉ ኣሎ። ከምቲ ልሙድ ቅድሚ ሕጂ ዘሚሮም ንዘይፈልጡ ንዘይፈልጣ ኣሕዋትን ኣሓትን ክንህብ ኢና። ክሳብ ትዳለው ኣብ ዝሓለፈ ናይ ዓርቢ ኣገልግሎትና ሙሉ ሓብትና እንታይ ኢላ እያ ዘሚራትልና? ኣብ መወዳእታ ክንትስእ ኢና ካብ ሙታን ክመጽእ ከሎ ብደመና ክንለዓል እንዳበለት እያ ዘሚራትልና ሙሉ ሓብትና ኣብ ዝሓለፈ። ሕራይ መኣዛ ቅዱሳን ኢዳ ሓፍ ኣቢላ ኣላ። ካልኦት ዘሚርኩም ዘይትፈልጡ ወይ ዘሚርክን ዘይትፈልጣ እንተሊኽን ግን ቅድሚ መኣዛ ቅዱሳን ክንህብ ኢና። ዘሚርኩም ዘይትፈልጡ ሎሚ ንኣምላኽ ብመዝሙር ከመስግኖ እየ፣ ሎሚ ብኣምላኽ ብመዝሙር ከገልግሎ እየ ትብሉ። ሕራይ ኤልሳቤጥ ሓብትና እውን ኢዳ ሓፍ ኣቢላ ኣላ። ብጣዕሚ ጽቡቕ። እስኪ ካልኦት ከ ዘሚርኩም ዘይትፈልጡ፣ ዘሚርክን ዘይትፈልጣ ሎማዓንቲ ንእግዚኣብሔር ብመዝሙር ከነገልግሎ ኢና ትብሉ ወይ ትብላ? ማማይ ንኣለም ኣለኹ ኣቦና ተተኻኢሉ ብኣሙይ ንሙሉ ሕሊፈየ። ይከኣል እዩ፣ እንተተኻኢሉ ይከኣል እዩ ዝብል። እንተ ኣይፈቱን እግዚኣብሔር ይከኣል እዩ። ሕራይ ማማይ ንኣለም፣ ሓብትና ኤልሳቤጥን ሓብትና መኣዛ ቅዱሳንን እግዚኣብሔር ዝማሬ መላእኽቲ የስምዓልና። ምስ ሓሰብክንኦ ምስ ተቐበልክን ጥራይ ዘሚርክን ማለት እዩ። ሎሚ ነዴና ኢና ኣለም መዝሙር ክንባ ኢና። እሺ። ክብሪ ይሃበልና መኣዛ ቅዱሳን ምልክት ገይራ። እወ፣ ሕራይ። እሺ፣ ጽቡቕ። ክብሪ ምስጋና ንኣምላኽ ይኹን። ነመስግን ኣነ ኸዓ ድሕሪ ክንደይ እየ መፅየ እሞ። ኣሜን። ሕራይ። በስመ ኣብ ወወልድ መንፈስ ቅዱስ ኣሐዱ ኣምላክ። ከመይ ኢሉ ኾነለይ ኣምላኽ የሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ክቐርበኒ፣ ዝረአን ዘይረአን ኩሉ ዝፈጠረ፣ ከመይ ኢሉ ኾነለይ ክብለኒ ጓለይ። ተሓጒሰ ተመስገን፣ ተመስገን ኣምላኸይ፣ ተዓዊተ ተመስገን፣ ተመስገን ኣምላኸይ። ከመይ ኢሉ ኾነለይ ብኣምላኽ ክናበ፣ ብስጋን ብነፍስን ኩሉ እናሃበ፣ ካብ ጸላእይ ነፍሰይ ዓወተይ ዘይፈቱ ዓወት እናሃበይ ናብ ሰማይ ዘእቱ። ተሓጒሰ ተመስገን ተመስገን ኣምላኸይ ተዓዊተ ተመስገን ተመስገን ኣምላኸይ። ከመይ ኢሉ ኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ምምስጋን። የሱሰይ ደለዎ ነቲ ጥዑም ዓዲ ከመይ ኢሉ ኾነለይ ክኸውን ወራሲት። ተሓጒሰ ተመስገን ተመስገን ኣምላኸይ ተዓዊተ ተመስገን ተመስገን ኣምላኸይ። ክብሪ ምስጋና ንኣምላኽ ይኹን። ኣሜን ኣሜን። ሕራይ ዕልል ዝበልክን ኣዴታትና ዕልልታ ይምላእ ቤትክን፣ ዕልልታ ይምላእ ህይወትክን። ኣዴና ዓይነ ዓለም መዝሙር ዝማሬ መላእኽቲ የስምዓልና። ኩልኻትኩም ብቅብኣትን ብኣንቃዕድዎን ትከታተልዎ ዘለኹም ከዓ ዝማሬ መላእኽቲ የስምዕኹም። ከመይ ኢሉ ኾነለይ ብኣምላኽ ክናበ፣ ዝረአ ዘይረአ ኩሉ እናሃበ፣ ካብ ጸላኢ ነፍሰይ ዓወተይ ዘይፈቱ ዓወት እናሃበ ናብ ገነት ዘእቱ። ተሓጒሰ ተመስገን። ብጣዕሚ ጽቡቕ። ከመይ ኢሉ ኾነለይ ብኣምላኽ ክናበ፣ ዝረአ ዘይረአ ኩሉ እናሃበ፣ ካብ ጸላኢ ነፍሰይ ዓወተይ ዘይፈቱ ዓወት እናሃበ ናብ ገነት ዘእቱ፣ ናብ ሰማይ ዘእቱ። ከመይ ኢሉ ኾነለይ ኣብ ዙርያ እቲ ዝፋን ምስ ኩሎም ኣሕዋተይ ብሓባር ምምስጋን። ኢየሱስ ዘለዎ ኣብቲ ርሑቕ ዓዲ ከመይ ኢሉ ኾነለይ ክኸውን ወራሲ፣ ከመይ ኢሉ ኾነለይ። ቃለ ህይወት የስምዓልና። ደጊምና ደጋጊምና ኣዴና ዓይነ ዓለም፣ እዚ ኩሉ ዝጠፋእኽኖ ከዓ በዛ መዝሙር ተሓጒስና ደስ ኢልና ተቐቢልና ኣለና። ሕራይ ከምቲ ኩሉ ንገብሮ ምንጪ መዝሙርና ኢና ክንብል። ምንጪ መዝሙርና ብድሕሪኡ ከዓ እዚ መዝሙር እዚ ንዓና እንታይ እዩ ሎሚ? እንታይ እዩ ንዓና? ከመይ ኢሉ ኾነለይ? ኣቦና ዳዊት ኣነ መን እየ ቤት ኣቦይከ እንዳበለ ካብ ቤተልሔም እንዳ እሴይ ብስሩ እኳ ተጸዊዑ ዘይፈልጥ ኣብ ቤት ይሁዳ መጺኡ ንጉስ ክኸውን ኣነ መን እየ ቤት ኣቦይከ መን እየ እንዳበለ ከመይ ኢሉ ኾነለይ እንዳበለ እዩ ዘመስግን ነይሩ እሞ ከመይ ኢሉ ኾነለይ ብኣምላኽ ክናበ ዝረአ ዘይረአ ኩሉ እናሃበ ካብ ጸላኢ ነፍሰይ ዓወተይ ዘይፈቱ ዓወት እናሃበ ናብ ገነት ዘእቱ እዩ። ሕራይ ኤልሳቤጥ ሓብትና ኢድኪ ሓፍ ኣቢልኪ ኣለኺ ናይ ሕጂ ድያ ናይ ዓንተቦይ? ክዝምር ኢለ ሓፍ ኣቢለያ ነይረ። ሕራይ ሕራይ። ሕጂ ምንጪ መዝሙርና ኩሉ ግዜ እንታይ ኢና ንብሎ? ኣብ ኣገልግሎትና መዝሙርና፣ ማህሌትና፣ መርዓና፣ ጥምቀትና፣ ቅዳሴና ካብ መጽሓፍ ቅዱስ ዝወፀ መዝሙር የብለን። ምንጭና መጽሓፍ ቅዱስ እዩ። ስለዚ ምንጪ ናይዚ መዝሙር እዚ ካበይ ኢና ንረኽቦ? እንተወሓደ ኢልና ካብ ብሉይ ኪዳን ሓደ፣ ካብ ሓዲስ ኪዳን ክልተ ጌርና ንሓልፍ። ተወሓደ ማለት እዩ። ሓንቲ ኣላትና ኣነ ማቴዎስ 4:4። ማቴዎስ 4:4 እንታይ እያ ትብል ኣዴና ዓይነ ዓለም? እስኪ ንብባ። እሺ። ሰብ ኣራይ የሱስ ገና ሰብ ካብ ኣፍ ኣምላኽ ዝወፅእ ኩሉ ቃል እምበር ብእንጌራ ጥራይ ኣይኮነን ጽሑፍ እዩ ኢሉ መለሰ። ቃለ ህይወት፣ ቃለ ህይወት የስምዓልና። ዝረአ ዘይረአ ኩሉ እናሃበ፣ ዝረአ ዘይረአ፣ እቲ ዝረአ ንብሎ ዘለና መግቢ ስጋ፣ ዝብላዕ ዝስተ ንሪኦ ንድህስሶ፣ እቲ ዘይረአ ዝብሎ ዘሎ ከዓ እቲ ህይወት ዝህብ ቃል ኣምላኽ እዩ ማለት እዩ። ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጌራ ጥራይ ኣይነብርን እዩ። ምስ ጠመየት ፈታኒ መፅዩ ወዲ ኣምላኽ እንተኾንካስ እዚ እማን ሕብስቲ ይኹን በል ምስ በሎ ጎይታ የሱስ ክርስቶስ ከዓ ጽሑፍ ኢሉ ካብ ዘዳግም ምዕራፍ 8 ስለ ዝጠቐሰሉ ካብታ ምዕራፍ ጠቒሱ ጽሑፍ እዩ ወዲ ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጌራ ጥራይ ኣይነብርን እዩ ኢሉ እዩ መሊሱሉ። ቃለ ህይወት የስምዓልና ኣዴና ኣይነ ኣለም። ሕራይ ካልእ? ካልእ ከዓ ሕራይ። ኣነ ጥቕሲ ኣይክእልን እየ። ቀጽሊ ሓፍተይ። ሉቃስ 1:43 ከ ኣደ ጎይታ። ዕልልታ ዲኺ? እወ። ሕራይ ሉቃስ ክንደይ? ምዕራፍ 1:43። ሓደ ኣንብብያ እስኪ። ኣደ ጎይታይ ናባይ ክትመጺ ከ እዚ ካበይ ኮነለይ? ግሩም፣ ብጣዕሚ ጽቡቕ። ከመይ ኢሉ ኮነለይ? ኣደ ጎይታይ ናባይ ክትመጽስ እዚ ካበይ ኮነለይ ይብል። ብጣዕሚ ተዓቐበ ቁልቁል እቲ ናይ እስራኤል ቦታ። እቶም ዝረኣኹሞ ርኢኹሞ ኣለኹም፣ እቶም ዘይረኣኹሞ ከዓ ኣምላኽ ኣብ ዝፈቐዶ ክትርእይዎ ኢኹም። ከምዚ ናይ ዓድና ዓቐበ ቁልቁል ዝመልኦ በቃ፣ እቲ ናዝሬት ሰሜናዊ ቦታ እዩ ማለት እዩ። ካብ ናዝሬት ንይሁዳ፣ ንዝባን ይሁዳ ክትወፅእ ክንደይ መገዲ፣ ክንደይ ዓቐበ ቁልቁል ወዲእኻ ከይድካ ዘይውዳእ ዓቐብ፣ እዚ ኩሉ መገዲ ወፂኣ ኣብ ዝባን ይሁዳ ናብ ኣዴና ኤልሳቤጥ ምስ ወፀት፣ ኣዴና ኤልሳቤጥ እንታይ ኢላ? ኣደ ጎይታይ። ንመጀመርያ ኣደ ጎይታ፣ ኣደ ኣምላኽ ዝበለታ ኣዴና ኤልሳቤጥ እያ፣ ካብ ሰባት ማለት እዩ። ኣደ ጎይታይ ናባይ ክትመፅስ እዚ ካበይ ኮነለይ? ምኽንያቱ እንሆ ድምፂ ሰላምታ ከም ዝሰምዐሲ እቲ ሕፃን ኣብ ከርሰይ ብሓጎስ ተሰራሰረ። ስለዚ ኣቐዲሙ መንፈስ ቅዱስ ስለ ዝመልኣ፣ እቲ ዕሸል ኣብ ማሕፀን ዘይንቡር ምንቅስቃስ ምስ ተንቀሳቐሰ፣ ከም ኣደ ክትጭነቕ ክትሽገር እዩ ዝግባኣ። ምኽንያቱ ኣደ ድምፂ ዕሸላ፣ ምንቅስቃስ ዕሸላ ጽቡቕ ገይራ እያ ትፈልጥ ማለት እዩ። ስለዚ እንታይ እያ ትብል ዘላ? ምንቅስቃሱ እንታይ ማለት ምዃኑ ክትገልጽ ኮላ፣ እንሆ ድምፂ ሰላምታ ከም ዝሰምዐ እቲ ሕፃን ኣብ ከርሰይ ብሓጎስ ተሰራሰረ። ስለዚ ኣደ ጎይታይ ናባይ ክትመጽስ እዚ ካበይ ኮነለይ? ቃለ ህይወት የስምዓልና ዕልልታ ሓብትና። ኣሜን። ኣደ ጎይታይ ናባይ ክትመጽእ ከመይ ኢሉ ኮነለይ ኣትብል መዝሙርና ብትኽክል። ሕራይ፣ ህይወት ሓብትና ኢድካ ሓፍ ኣቢልኪ ኣለኺ። ከመይ ምሲኹም ኩልኹም? ኣነ ከዓኒ ኣብ ናይ ብሉይ ክዳን ምስኣ ተብል ኢለ ዘበልኳ ናይ ምስጋና። ኦ እግዚኣብሔር ኣብ፣ ሶሪ፣ ኢሳያስ 25 ቁፅሪ 1። ኦ እግዚኣብሔር ንስኻ ኢኻ ኣምላኸይ፣ ተኣምራት እቲ ናይ ጥንቲ ምኽሪ እምነትን ሓቅን ጌርካ ኢኻ እሞ ልዕል ከብለካ ንስምካ እውን ክውድሶ እየ። ቃለ ህይወት፣ ቃለ ህይወት የስምዓልና ህይወት ሓብትና። ኣሜን። የስምዓልና ኣቦና። ወእግዚኣብሔር ንስኻ ኢኻ ኣምላኸይ፣ ተኣምራት እቲ ናይ ጥንቲ ምኽሪ እምነትን ሓቅን ጌርካ ኢኻ እሞ ልዕል ከብለካ ንስምካ እውን ክድውሶ እየ። ምኽንያቱ፣ ዝረአ ዘይረአ ኩሉ እናሃበ ከመይ ኢሉ ኮነለይ ብኣምላኽ ክናበ ዝብል ዘሎ ንስኻ ኢኻ ኣምላኸይ፣ ተኣምራት እቲ ናይ ጥንቲ ምኽሪ እምነትን ሓቅን ጌርካ ኢኻ እሞ ልዕል ከብለካ ንስምካ እውን ክውድሶ እየ። ቃለ ህይወት የስምዓልና ህይወት ሓብትና፣ ኤልሳቤጥ ሓብትና። ኣቦና፣ thank you። ኣነ ከዓ እዚ እንታይ ሓስብ ነይረ፣ ዝረአን ዘይረአን ዝፈጠረ፣ ኣብ ሓዲስ ወይን ኣሎ ዝብሎ ጳውሎስ፣ ግን እቲ ኦሪት ዘፍጥረት በዓሉ ንኣዳም ሲ ክፈጥሮ ከሎስ ዝብላዕ ምስ ኣዳለወሉ፣ ዝነብረሉ ቦታ ምስ ኣዳለወሉ፣ ተመችዎ ዝነብረሉ ቦታ ምስ ኣዳለወሉ እዩ ፈጢርዎ። ክሰርሕ ዘይኮነስ ኩሉ እቲ ንዕኡ ዘድልዮ ዘበለ ብምሉኡ ኣዳልዩ እዩ ቀሪብዎ። ስለዚ እቲ ክፈጥር ከሎ ዝረአን ዘይረአን፣ ኩሉ ክፈጥር ከሎ ሲ ንኣዳም ዝሰማምዖ ነገራት ገይሩ ከም ዝፈጠሮስ ከተስተንትኖ ከለኻስ ይገርመካ። ምኽንያቱ ኣየር ድዩ ዘድልዮ፣ ፀሓይ ድዩ ዘድልዮ፣ ማይ ድዩ ዘድልዮ፣ እኽሊ ድዩ ዘድልዮ፣ ሓዊ ድዩ ዘድልዮ፣ ኩሉ ነገራት ዘድልዮ ዘበለ ሲ ኩሉ ኣዳልዩ ከም ዝቐረበሉ፣ ይረኣየካ። ኣብ ርእሲኡ ከዓ ቃሉ ከዓ ብቃል ኣምላኽ ከዓ ናይ መንፈስን ናይ ስጋን ንኩሉ ሲ ኣዳልዩ ከም ዝቐረቦ፣ ክንደይ ክቡር ፍጥረት ምዃኑ፣ እዚ ኩሉ ክብረት እዚ ኣፍሪሱ ኸኒ ኣብቲ ናይ ዝነበሮ ክብረት ንክመልሶ ከዓ፣ ምእንትኡ ተሰቒሉ፣ ዓዲጉ ብደሙ ገይሩ ከዓ ናብቲ ናይ ጥንቲ ቦትኡ ክመልሶ ሲ ከመይ ኢሉ ክኾነልና፣ ከመይ ኢሉ እዚ ዓይነት ፍቕሪ ክንፍቀር ክኢልና ኢልካ ዝተስተንትነላ መዝሙር ኮይና ትስምዓና ከዓ ንዓይ። ብጣዕሚ ግሩም፣ ግሩም ዝኾነ ቃል፣ ቃለ ህይወት የስምዓልና ኤልሳቤጥ ሓብትና። ዘፍጥረት ምዕራፍ 1 ቁፅሪ 28ን 29ን እንተስተንቲንና ከምቲ ኤልሳቤጥ ሓብትና ክትብለን ዝፀናሕና፣ ኣምላኽ ከዓ ባረኾም። ኣምላኽ ድማ ፍረዩን ተባዝሑን ንምድሪ ከዓ ምልእዋ፣ ንዓሳ ባሕርን ንኣዕዋፍ ሰማይን ኣብ ምድሪ ለመም ንዝብል ኩሉ እንስሳን ግዝኡ ከዓ በሎም። ብመልክዕን ምስልን ኣምላኽ ፈጠሮም ኢሉ። ዋላ ሓደ ብመልክዕን ምስልን ኣምላኽ ዝተፈጥረ ፍጡር የለን በጀካ ሰብ ኢሉ። ዋላ ሓደ ኣምላኽ ንኩሉ ብቓል ይኹን ኢሉ ፈጢሩ። ንሰብ ግን ካብ ትንፋስ ኣምላኽ ኡፍ በለሉ ይብል ማለት እዩ። ስለዚ እንታይ ከዓ ሂብዎ? ኣብ ልዕሊ ኩሎም ኣብ ባሕሪ ዘለዉ፣ ኣብ ምድሪ ዘለዉ፣ ኣብ ኣየር ዘለዉ እንታይ ገይርዎ? ግዝኡ ኢሉ። ንኣምላኽ ብምሰይ ምእዛዝና ኢና ኣፍሪሽናዮ። እንስሳ ዘገዳም፣ ኣራዊት ዘገዳም ዝበሃሉ ዘለዉ እምበር ኣብ ሰማይ ዘለዉ ኣዕዋፍ፣ ኣብ ምድሪ ዘለዉ ኣራዊትን እንስሳን፣ ኣብ ውሽጢ ባሕሪ ዘለዉ ኩሉ ፍጥረት ግዝኡን ምለኹን ኢሉ እዚ ስልጣን እዚ ዝጸጋ እዚ ሂብዎም። ስለዚ ብመልክዕ ኣምላኽ ብምስሊ ኣምላኽ ክፍጠር ካበይ ኮነለይ? ምስ ደወደቕኩ ብደም ክርስቶስ ክሕጸብ፣ ብደም ክርስቶስ ዝተዓዲገ ናይ ክርስቶስ ቤት መቕደስ ክበሃል እዚ ካበይ ኮነለይ? በቃ ካብቲ ጥንቲ ኣጀሚራቶ ኤልሳቤጥ ሓብትና። ብጣዕሚ መዓልታዊ ከነስተንትኖ፣ ኣነ መን እየ? ከመይ ኢሉ ኮነለይ? ከመይ ንኾነለይ? ዋላ እዛ ናይ ሕጂ ዘለናያ ሎም ምሸት ከመይ ኢሉ ኮይኑ? ፍቓድ ኣምላኽ እንተዘይከውን፣ ረድኤት ኣምላኽ እንተዘይከውን፣ ኣብዛ ሰዓት እዚኣ ክንደይ ኣብ ስቓይ ኣለዉ፣ ክንደይ ኣብ ሕማም ኣለዉ፣ ክንደይ ኣብ ሽግር ኣለዉ። ብዘይ ምስትውዓል ገንዘቦም ኣጥፊኦም ኣብ ዓመፅን ኣብ ነውርን ኣብ ርኽሰትን ዝዋፈሩ ኣብዛ ሰዓት እዚኣ ክንደይ ይኾኑ? ንዓና ደኣ ካበይ ኮይንልና? ምንም ዋላ ሓንቲ ዝገበርናዮ የለን። ካብቲ ጸዋዒ፣ ካብቲ ከኣሊ፣ ካብኡ እዩ ኮይንልና ማለት። ስለ ቃላቱ እግዚኣብሔር ዝተመስገነ ይኹን። መኣዛ ቅዱሳን ኢድካ ሓፍ ኣቢልኪ ኣለኺ፣ ናይ ሕጂ ድያ ናይ ዓንተቦይ? ናይ ሕጂ ኣቦና ኣብዚኣ፣ ሕራይ። ኣብ ዘዳግም 1:30 ሲ፣ ከም ዝተረድአትኒ ካብ ግብፂ ዓዶም ከእትዎም ከሎ እግዚኣብሔር ሲ ከንብባ ደስ ይብለኒ። እወ፣ እቲ ቀቅድሜኹም ዝኸይድ እግዚኣብሔር ኣምላኽኩም ከምቲ ኣብ ግብፂ ዝገበርኩም ዝረአኹምዎ ኩሉ ከምኡ ንሱ ኣብ ክንዳኻትኩም ክዋግኣልኩም እዩ። ኣሜን። ካብ ጸላኢ፣ ካብ ጸላኢ ነፍሰይ ዓወተይ ዘይፈቱ፣ ዓወት እናሃበ ናብ ሰማይ ዘእቱ። ብጣዕሚ፣ ብጣዕሚ ጽብቕቲ። እቲ ቀቅድሜኹም ዝኸይድ እግዚኣብሔር ኣምላኽኩም እዩ። እንታይ ዝገብር? ቀቅድሜኹም ዝኸይድ እግዚኣብሔር ኣምላኽኩም ከምቲ ኣብ ግብፂ ክገብረልኩም ዝረአኹምዎ ኩሉ ከምኡ ከዓ ንሱ ኣብ ክንዳኻትኩም ክዋግኣልኩም እዩ። እንታይ ገይሩ? እንታይ ገይሩ? ነቶም ዝጭቁንዎም ዝነበሩ፣ ነቶም ዘርኦም ክጸንት፣ እዚ ናይ ዲያብሎስ ሓሳብ እዩ። ግብፃውያን ዝሓሰብዎ ዘዝተወልደ እብራዊ እንዳጽነትካ፣ ዘዝዓበየት ጓል እብራዊት ምስ ግብፃውያን፣ ምስ ፈርዖናውያን እንዳዳቐልካ፣ ነቲ ዘርኢ ናይ ይሁዳ ንምጽናት እዩ ማለት እዩ። ስለዚ ኣብዚ እንታይ እዩ ውዕለት ኣምላኽ ብሓፈሻ ክንዝክሮ ከለና፣ ፈርዖን ዘዝተወልደ ቆልዓ ካብ ማሕፀን ወላዲቱ መምስ ወፀ ንባሕሪ ክድርበ ክእዝዝ ከሎ፣ ደቂ እስራኤል ግና ብመጠን ትዘጽበብሎም ክንድኡ ሰሰኑ፣ ክንድኡ ከዓ ተዘርግሑ ይብል። ክብሪ ንዝኽሪ ስሙ ይኹን። ኣብ ዘጸኣት ምዕራፍ 1:12 እንድሕር ርኢናዮ፣ ብመጠን ትዘጽበብሎም ክንድኡ ሰሰኑ፣ ክንድኡ ከዓ ተዘርግሑ እዩ። ስለዚ ግብፃውያን ኣርባዕተ ቆልዓ ቀቲሎም እንተሓዲሮም፣ ሸሞንተ ቆልዓ ተወሊዶም ይሓድሩ። ምኽንያቱ ንእግዚኣብሔር ዝሰኣኖ ነገር የለን። ጠበቆኦም ሓያል ኢሉ ኮፍ ኢሎም ከለዉ ንምጉቶም ክውዳኣሎም። ብ10 መቕዘፍቲ፣ ብትሽዓተ መቕዘፍቲ፣ ብ10 ሞተ በኹሪ ቀፂዑ ምምላስ ምስ ኣበዩ፣ ኣብ መጨረሻ ግን ንደቂ እስራኤል ባሕሪ ጨዲዱ ሳጊርዎም፣ ነቲ ቀይሕ ባሕሪ ከም ገድጊዳ ኣቑሙ ግብፃውያን ከምኡ ክገብሩ ፈተኑ፣ ኣብቲ ባሕሪ ከም ዝፀንቱ ገይሩ። ምክንያቱ ኣብቲ ባሕሪ ን400 ዓመት እልቢ ዘይብሎም ህፃናት እዮም ኣጥፊኦም። ሰብ ከዓ ዝዘርኦ ክዓፅድ ንቡር እዩ፣ ካብዚ ከምዚ ሰውረና። ስለዚ እቲ ዝረኣኹሞ ይብሎም ኣሎ። እቲ ኣብ ግብፂ ኣብ ክንዳኻትኩም ንዓኻትኩም ብደሓና ሰጋይሩ ንፀላእትኹም ኣብ ባሕሪ ዝቐፅዐ ኣምላኽ እንታይ ክገብር እዩ? ኣብ ክንዳኻትኩም ክዋግኣልኩም እዩ። ቀቅድሚኹም ክኸይድ እዩ፣ ከምቲ ኣብ ግብፂ ዝገበሮ ከዓ እግዚኣብሔር ክዋግኣልኩም እዩ። ብጣዕሚ ብጣዕሚ ፅቡቅ። ካብ ፀላእ ነፍሰይ ዓወተይ ዘይፈቱ ዓወት እናሃበ ናብ ገነት ዘእቱ። ክነብሩ ዘይደለይዎም ምንም ተፃብኦ ይነበረን። ጊላወት ኮይኖም ንሶምን ደቀሙን ኣንስቶምን ጊላወት ኮይኖም ክነብሩ ከለዉ በቃ ግን ክጠፍኡ ኣለዉ። እዚ ናይ ሰይጣን ሓሳብ እዩ፣ ክፀንቱ ኣለዎም ዝብል። ስለዚ እዚ ሓሳብ ሰይጣን እዚ ወዲ ሰብ ክፀንት፣ ምስ ኣምላኽ ከይራኸብ፣ ኣብ ፅድቂ ከይበፅሕ፣ ሰላም ከይረክብ፣ ለይትን መዓልትን ንነብስና ዝፃባእ እዚ መንፈስ ናይ ካልእ መንፈስ። ስለዚ እዮም ሰባት ኩሉ ከለዎም ኣብ ጭንቀትን ኣብ ሽግርን ዝነብሩ፣ ኣብ ህይወቶም ዘይተደልየ ካልእ ጎዳኢ ዝኾነ ስጉምታት ዝወስዱ፣ ነቲ ዝዋግኣሎም ጎይታ ብዘይ ምፍላጦም እዮም። እሞ መኣዛ ቅዱሳን ብጣዕሚ ግሩም ዝኾነ ዘዳግም እቶም መፅሓፍ ወይ ከዓኒ ኣብ ኦንላይን ዙም ክርኢ ስለ ዘይከኣልን ዘለና፣ ዘዳግም 1:30 እቲ ቀቅድሜኹም ዝኸይድ እግዚኣብሔር ኣምላኽኩም ከምቲ ኣብ ግብፂ ክገብረልኩም ዝረአኹሞ ኩሉ ከምኡ ንሱ ኣብ ክንዳኻትኩም ክዋግኣልኩም እዩ። ኣብ ምሳሌ 23:10-11 ናይ ቀደም ደረት ኣይተዝብል፣ ኣብ ግራት ዘኽታማት ከዓ ኣይትእቶ። መሰል ዘኽታማትን መበለታትን እንታይ ትግበር? ኣይትድፋእ። ምክንያቱ ኣምላኾም ጠበቆኦም ብርቱዕ እሞ ኮፍ ኢሎም ከለዉ ንምጉቶም ክውድኣሎም እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕጂ ናብ ናይ ጉባኤ ግዜና ኢና ክንሰግር። ኣብዚ ምዕራፍ እዚ ይኹን ኣብቲ ዝሓለፍናዮ እቶም ሞያውያን ዘለኩም ሓሳባት ኣቦታት ቤተክርስትያን ከምዚ ኢሎም ተርጊሞሞ ዝብል ንጉባኤ ይሕግዝ እዩ ዝበልኩሞ ግዜ ክንበኩም ኢና። ኣብዚ ምዕራፍ እዚ ይኹን ኣብዚ ዝሓለፍናዮ ዘለና ሕቶ፣ ርእይቶ፣ ተወሳኺ ሓሳባት ክንቅበል ኢና። ከምኡውን ናይ ሎምን ናይ ትማልን ጌጋ ንፅባሕ ምእንቲ ከይንደግሞ ጌጋና ክትእርሙና፣ መስትያትና መነፀርና ንስኻትኩም ስለ ዝኾንኩም ካብዚ ጉባኤ ከዓኒ መእረምታ ንቕበል ምዃንና ብትሕትና ክገልፀልኩም እፈቱ። ሕጂ እቲ ኣውደ ምህረት ንጉባኤ ይገድፎ ኣለኹ። ካባና መእረምታ ትግባእ ኣላህና እሞ ኣቦና ተደይ ደፊረ ምናልባት። ሕራይ፣ ሕራይ መኣዛ ቅዱሳን፣ ፅቡቅ። እወ፣ እቲ ሕጂ ሲ ንሕና ጥራይ ኮይኑ ከይመስለና፣ እቲ ቃል ወንጌል ሲ ኣብ ሙሉእ ዓለም ሳላ እግዚኣብሔር እዩ ዝመሓላለፍ ዘሎ እሞ፣ ብዝተኻእለ መጠን ነቲ ቴሌፎንና ተቆፃፂርና ኣብቲ ዙም ሲ ክንኣቱ ከለና ተቆፃፂርና። ምክንያቱ ንሕና ጥራይ ኣይኮንናን ንሰምዖ፣ ብዙሕ ዓለም እዩ ዝሰምዖ እሞ፣ ካብዚ ከዓ ብዙሕ መክሰብ ኣለዎ ኢለ ዝኣምን እሞ፣ ካብቲ ንሕና ክንገብሮ ዝግባአና ቁሩብ ኣብቲ ናይ ቪድዮ ድዩ ዋላ ኣብቲ ናይ ዝመሓላለፍ ቀጥታ ዳይረክት ስለ ዝኸይድ፣ ነዚኣ ኩላህና ክንጥቀመላ ይደሊ። ካልእ ብጣዕሚ፣ ብጣዕሚ ፅቡቅ፣ መኣዛ ቅዱሳን ሓብትና። ሰብ ጎደሎ እዩ፣ ካባይ ጀሚርካ ፍጹም ሰብ የለን። ሓንቲ ድምፂ ኣብቲ ኣገልግሎት ግን ከምዚ መኣዛ ቅዱሳን ትብሎ ዘላ፣ ነቲ ኣብ ኩሉ ኩርናዓት ዓለም ኮይኑ ዝከታተለና ዘሎ ሓንቲ ድምፂ ኣብ መንጎ ክትርብሾ ስለ ትኽእል፣ ብዝተኻእለ መጠን በጀካ ሓሳብ ክንህብ ወይን ክንዝምር ወይን ከነንብብ ከለና ኩሉ ግዜ ሚት እንተገበርናያ ፅቡቅ እዩ። ምክንያቱ ሚት ከይኮነት ፀኒሓ ነታ ሚት ረሲዐያ ብሃንደበት ቴሌፎን እንተ ደኣ ተደዊልኒ እሞ ግድን ክቕበሎ ምስ ስራሕ ዝተተሓሓዘ ህፁፅ ዝኾነ ዋላ ኣብቲ መንጎ ቃል እግዚኣብሔር ከዓ ግድን ክቕበሎ ዘለኒ ጉዳይ እንተ ደኣ ኮይኑ ከይተዓፅወት ተፀኒሓ ንብዙሓት ሰባት ብዙሕ ግዜ ይጎድለና እዩ። ኣብዚ ማሕበር ጸሎት ብዙሓት የሕዋት እየን ከምኡ ዝሕብራኒ። ቴክስት ግብር ኣቢለን ቴሌፎንኩም ሚት ኣይኮነትን ኣላ፣ ይብላኒ። ሕጂ ክሳብ ክንደይ ሰብ ጎደሎ ምዃኑ ይዝክር። ኣነ ከዓ ንባዕለይ ማለት እዩ ብዙሕ ግዜ ከምኡ ጌጋታት ዝገብር ኣነ ንባዕለይ። ስለዚ ብዝተኻእለ መጠን ክንዝምር ከነንብብ ከለና እንተዘይኮይኑ ኩሉ ግዜ ሚት እንተፀኒሓ ዋላ ቴሌፎን ተመፀና ዋላ ሰብ ተዛረበና ኩሉ ግዜ ውሕስ ኮይና ኣላ። ሚት ኮይኮነት ተፀኒሓ ግን ሃንደበት ቴሌፎን ክመፅእ ከሎ ሚት ክንገብራ እውን ስለ ንፅገም ከምዚ መኣዛ ቅዱሳን ዝበለታ ካባይ ጀሚርካ ኩሉ ግዜ ሚት ክንገብራ ፅቡቕ ነገር እዩ። እቶም ነቲ ቴክኖሎጂ ዝመሃዙ ሰባት ንኩሉ ማዕፆን መፍትሕን መርሓውን ፅቡቕ ዝኾነ እዮም ገይሮምሉ እሞ ፅቡቕ ሓሳብ እዩ። ኤልሳቤጥ ሓብትና ሓራይ መኣዛ ቅዱሳን ሓብትና ሓራይ ካልእ ካልኦት እንታይ ኢና ንብል ዘለና? ናይ ጉባኤ ግዜ ክንብል ከለና ካብ ግብረ ሃዋርያት ምዕራፍ 25 ካብዚ ናይ ሎሚ ጉባኤና እንታይ ተማሂርና? እንታይ ረበሒና? እንታይ ፈሊጥና? ዘይንፈልጦ ዝነበርና እንታይ ፈሊጥና? እታ ርእስትና እሳ እያ ማለት እዩ። ኩሉ ግዜ ብታ መወዳእታ ሎማዓንቲ ግዜ ስለ ዘለና ግዜ መሕለፊ ግዜ ስለ ዝሰኣናሉ ኣይኮናን። ብዙሓት ሰባት ኣብ ስራሕኩም ኮንኩም ኣጻቢብኩም፣ ብዙሓት ሰባት ድራይቭ እንዳገበርክን ግዜ ከይሓልፈና ኢልኩም፣ ብዙሓት ሰባት ነዚ ኩሉ ክንገብር ከለና ካብዚ እንታይ ረቢሐ? ሎማዓንቲ ካብ ግብረ ሃዋርያት፣ ግብረ ሃዋርያት ማለት ዘይተወደአ ምዕራፍ ዝተጀመረ እምበር ለዓለም ዘይተገብረሉ ክሳብ መወዳእታ ዘመን ዝመፁ ኣገልገልቲ ምስ ተወደአ እዩ። ካብ መጽሓፍ ቅዱስ ካብ ብሉይ ይኹን ካብ ሓዲስ ኪዳን ለዓለም ዘይብሉ ዘይተወደአ እቶም ዝጸንሑን ኣነ ንስኻትኩምን ንስኻትክንን ተን ድሕሬና ዝመፁ እንዳተመልአ ኣብ መወዳእታ እዩ ግብረ ሃዋርያት ለዓለም ክግበረሉ። ስለዚ ሎም ምሸት ግብረ ሃዋርያት ምዕራፍ 15 ኢና ብሕብረት ከነስተንትና ምሲና። ካብዚ ምዕራፍ እዚ እንታይ ተማሂርና? ሓራይ ኤልሳቤጥ ሓብትና ኢድካ ሓፍ ኣቢልክ ኣለኺ። እንታይ ተማሂረ? ፍልልያት ክህሉ፣ ኣብ ተምሃሮን ኣብ መምሃራንን ኣብ መንጎ መምሃራንን እዚታት እዚ ብጉባኤ ጌርካ፣ ኣነ ፈልጥ ኣነ ክእል ኢልካ ዘይኮነስ ብጉባኤ ጌርካ ፍልልያት ከም ትፈትሖ፣ እሱ ድማ ብመርትዖታት ካብ ፅሑፋት ካብ ብሉይን ካብ ሓዲስን ጌርካ ከም ዝበሃል ከም ዝግበር እምበር ስርዓት ከመይ ገይሮም ስርዓት ከም ዘተሓዙና ከመይ ገይሩ ኩነታት ከመይ ጌርካ ከም ትፈልዮ ኣቃፃፅዓ ከመይ እዩ፣ ኣብ መስመር ከተእትዎ ኸ ነቲ ውላድካ ከመይ እዩ ፎእ ኢልካ ተውፅኦ ዘይኮነስ ከመይ ጌርካ ከም ትመልሶ፣ እቲ ምስ መሃርካዮ ኸ እንደገና ኸይድካ፣ ኣርጊፁ ሒዝዎ ከም ዘሎ ከተረጋግፅ ምኽኣልካ ተተመላሊስካ፣ እቲ ጉስነት ክህሉ እቲ ምክትታል ክህሉ ምግባር እዚኢታሲ ዓብዪ እንታይ ሽሙ እዩ። ነዚኣ ከዓ ቤተክርስትያንና ጾመ ሃዋርያት ምስ ወደአት ብሃዋርያ ጉባኤ ኢላ በዓል ጌራ፣ እትዓፅቦ ዝርዳእካ፣ ኩሉ እቲኦም ሃዋርያት እንታይ ከም ዝገበሩ ካብ ጾሞም ድዩ ካብ ጉባኤኦም ድዩ ካብ መስዋእቶም ድዩ ኩሉ እታ ቤተክርስትያንና ከም እትዝክሮስ ኣብዚ ምዕራፍ እዚ ተመርኪሳ ምዃናስ ተዓዚበ እየ። ቃለ ህይወት የስማዓልና ኤልሳቤጥ ሓብትና። ብጣዕሚ ፍልልያት ካበይ ይመጽእ? ፍልልያት ወይ ሽግራት ነውፅታት ካበይ እዮም ዝመፁ? በየን እዮም ዝብገሱ? ምልላይ ምስ መፁ ከመይ ጌርና ኢና ሃንድል ንገብሮም? ከመይ ጌርና ኢና ንሕዞም? ኩሉ ግዜ ግርጭት ዝፍጠር ሰብ ኣብ ዘይግብኦ ስራሕ ክኣቱ ከሎን ዝግብኦ ከይገበረ ስቕ ምስ ዝብልን ካብ ናብራ ጀሚርካ ካብ ሓዳር ካብ ሰብኣይ ሰበይቲ ካብ ውላድ ካብ ኣገልግሎት ጀሚርካ ኩሉ ግዜ ግርጭት ዝመጽእ እንታይ እዩ? ሰብ ዝግብኦ ክገብሮ ዝግብኦ ብዘይምግባሩን ክገብሮ ዘይግብኦ ብምግባሩን እዚአን እየን እተን ግርጭታት ዝመጻ ማለት እዩ። ስለዚ ካብቶም ኣርድእቲ እንታይ ኢና ንመሃር? እቲ ኩደታት ምስ መጸ ኣነ ክንፈትሖ ኢና ባዕላህና ኣይበሉን። እንታይ እዮም ገይሮም? እዚ ናብ ሃዋርያት እዩ ዝምልከት ንኢየሩሳሌም ክንልእኾ ኢና ኢሉ። መብዛሕትኡ ግዜ፣ ንሕና እንታይ እዩ ዝስምዓና? ኣይፈልጦን እየን ንምባል ሕፍረት እዩ ዝስምዓና ማለት እዩ። እዚ ንዓይ ኣይምልከተንን እዩ ምባል እውን ሕፍረት ይስምዓና ማለት እዩ። ስለዚ እቲ ከነስተውዕሎ ዘለና፣ ከም ኣቦ እንታይ ይግባኣኒ፣ ከም ኣደ በዓልቲ ቤተይ እንታይ ይግባኣ፣ ደቀይ እንታይ ይግብኦም፣ ኣብ ኣገልግሎት ተመጺና እውን ነቦ ቀሺ ወልደ ትንሳኤ ትምልከት ተኾይና፣ እዚኣ ንዓይ ትምልከትኒ፣ ኣቦና ብመልኣከ ሰላም እዮም ዝፈልጡ። ነቦ ቀሺ ተስፎም ትምልከት ተኾይና ኸዓ፣ እዚኣ ንዓይ ትምልከትኒ፣ ነቦ ቀሺ ተስፎም ደውልሎም ወይ ከዓ ኣቦ ቀሺ ተስፎም ክነግረልኩም። ንፋይናንስ ትምልከት ተኾይና፣ ፋይናንስ ሞያ ኣይኮነን፣ ሰባት ከዳናግሮም እየ ማለት እዩ። ንፋይናንስ ዝምልከት ሕቶ፣ ንፋይናንስ ዝምልከት ደብዳቤታት ክመጽእ ከሎ ኸዓ እንተልዩ ነቲ ናይ ፋይናንስ ሓላፊ፣ እንተዘየልዩ ኸዓ ኣብታ ናይ ፋይናንስ ደስክ ተቐምጣ ኣብ ዝመልከተ። ስለዚ ኩሉ ግዜ ግርጭታት ዝመጽእ እንታይ እዩ? ሰብ ዘይግብኦ ነገር ምስ ዝገብርን ዝግብኦ ነገር ምስ ዘጉድልን። ስለዚ ዘይምልከቶም ሰባት ካብ ይሁዳ ወሪዶም ክገብርዎ ዘይክብልዎ ዘይግብኦም ዘይስርሖም ደድሕሪ ሃዋርያት እንተምስከዱ እንተ ዘይተገዚርኩም ከም ኣይሁድ ኣይትድሕኑን ኢኹም። እዚኣ ነይራ እታ ነጥቢ ማለት እዩ። ስለዚ እግዚኣብሔር መስገን፣ ኩነታት ከመይ ኢሎም፣ ግርጭታት ከመይ ኢሎም ከም ዝለዓሉን ብኸመይ ኣገባብ ብዘይ ገለ ሽግር ከም ዝፍትሑን ካብዚ ቀዳማይ ጉባኤ ናይ ኣቦታትና ሃዋርያት ምዕራፍ 15 ተማሂርና። ከምዚ ኤልሳቤጥ ሓብትና ኣስፊሓ ዝገለጸትልና ቃለ ህይወት የስምዓልና። ኤልሳቤጥ ሓብትና፣ እስኪ ካልኦት ካብዚ ምዕራፍ እዚ እንታይ ተማሂርና? ካብ ምናልባት ድሒርኩም ዝኣተኹም እንታይ ኢኹም? ግብረ ሃዋርያት ምዕራፍ 15 ኢና ዘለና። ሰለስተ ኣርእስቲ ኣለዎ። ካብ 1 ክሳብ 21 ጉባኤ ሃዋርያት፣ እዚ ቀዳማይ ጉባኤ ቤተ ክርስቲያን ዝበሃል ማለት እዩ። ጉባኤ ሃዋርያት፣ እዚ ጉባኤ እዚ ስለምንታይ ተላዒሉ? እንታይ እንታይ ነይሩ እቲ ሽግር? በየን ነቒሉ? ክንደይ መስርሓት ሓሊፉ? ኣብ መጨረሻ እንታይ መልክዕ ሒዙ? ወይ እንታይ ውሳኔ ሕሊፉ? እቲ ቀንዲ ንዓና ዘድልየና ኣብዚ ጉባኤ እዚ ዝተወሰነ ካብ ጣዖት ምምላኽ፣ ካብ ሕሉቕ ምብላዕ፣ ካብ ርኽሰትን ካብ ዝሙትን ክትሕለው። እዚአን ኣቦታትና ሃዋርያት ካብ ብሉይ ኪዳን ኣምፂኦም ኣብ ሓድሽ ኪዳን ኣስሚሮምለን ማለት እዩ። እቲ ካልእ እንተ ዘይተገዘርኩም ኣይትድሕንን ኢኹም ዝብል ግን እቲ ግዝረት ንደቂ ኣንስትዮ ኣይምልከትን እዩ። ንደቂ ተባዕትዮ ከዓ ኣብ ሓድሽ ኪዳን ካብ ርስሓት ንምክልኻል እንተዘይኮይኑ ምስ ድሕነት ዝተሓሓዝ ጉዳይ ከም ዘይብሉ እቲ ሽዑ ዝተመሓላለፈ ቤተ ክርስቲያን ከም ሕጊ ገይራ ሒዛቶ ኣላ ማለት እዩ። ሕራይ ካልኦት ካብዚ ምዕራፍ 15 እንታይ ተማሂርና? እንታይ ኣስተንቲንና? ዘይንፈልጦ ዝነበርና እንታይ ፈሊጥና? ጽቡቕ ኢልና ሒዝናዮ ዝነበርና ዘይጽቡቕ ምዃኑ እንታይ ተረዲእና? ሕራይ ክሳብ ኢዶም ሓፍ ኣቢሎም ንርኢ። ዕልልታ ሓብትና ካብዚ ናይ ሎሚ እንታይ ተማሂርና? እንታይ ተማሂርክ? ብኣ ክንጅምር። ክሳብ ኢዶም ሓፍ ዘብሉ ዝመፁና። ይጥዕመክ እንተኮይኑ ዕልልታ። ካብቲ ብዙሕ ሓንቲ ዝበረሃትለይ እንተ ደኣ ኣላ፣ እታ ፍቕዲ 8፣ እግዚኣብሔር ሲ ልቢ ከም ዝምርምር እሞ ንኩሉ ሰብ ከዓኒ ክሳዕ ንጎይታ ዝተቐበለ ከዓ መንፈስ ቅዱስ ከም ዝህብን መንፈስ ቅዱስ ሂቡ ከዓ ከም ዝመስከረሎምን ብልቢ ክሳዕ ዝኣመንና ልብና ከም ዘንጽህን። እግዚኣብሔር ይመስገን። ብጣዕሚ ጽቡቕ፣ ብጣዕሚ ጽቡቕ ዕልልታ። እቲ ልቢ ዝፈልጥ ኣምላኽ ከምቲ ንዓና ዝሃበና ንዓቶም እውን መንፈስ ቅዱስ ምሃብ መስከረሎም እዩ። ስለዚ ንሳቶም እንታይ እዮም ዝብሉ ዘለዉ? ንሕና ኣብ እግዚኣብሔር ንኣምን፣ ንሳቶም ጣዖት ዘምልኹ፣ ንሕና ኣመንቲ ኣምላኽ፣ ንሳቶም ኣረማውያን። ከመይ ኢሎም ማዕሌና ኾኑ? ከመይ ኢሎም ንሕና ኢና ፍሉያት፣ ንሕና ኢና ቀረባ ኣምላኽ፣ ንሕና ኢና ኣዝማድ ኣምላኽ ዝብል ይብልቦም ሓሳብ ነይሩ። እቲ ዝገለጸሉ ሃዋርያ ግን እንታይ ኢሉ? እቲ ልቢ ዝፈልጥ ኣምላኽ እንታይ እዩ ዝብሎም ዘሎ? ንስኻትኩም ደጊኦም ኢኹም ትርእዩ ዘለኹም፣ ኣረማውያን ምዃኖም፣ ህላዊ እግዚኣብሔር ከም ዘይብሎም ንስኻትኩም ደጊኦም ኢኹም ትርእዩ ዘለኹም። እቲ ልቢ ዝፈልጥ ኣምላኽ ግና ከምቲ ንዓና ዝሃበና ንዓታቶም እውን መንፈስ ቅዱስ ብምሃብ መስኪሩሎም። ስለዚ ከምቲ ንዓኻትኩም መንፈስ ቅዱስ ሂብዎም ዘሎ መንፈስ ቅዱስ ተዋሂቦም እዮም እዩ። ኣብዚ ርእስቲ ከምዚ ዕልልታ ሓብትና ዝገለጸትልና እንታይ እዮም ኢሎም ኣቦታትና? እመኒ ርኢከ ዘማውየ ሰራጬ ኣው ቀታልየ ነፍስ በል ብኣይቴ ኣምር ኣንሰ እመ ይቀድመኒ በዊኣ ውስተ ገነት ማለት ሰራቂ ሰብ፣ ዘማዊ ሰብ፣ ቀታል ነፍሲ እንተርኢኻ እዚ ከምዚ እዩ ዘይኮነስ እዚ ሰብ እዚ ወይ እዛ ሰብ እዚኣ ስለ ሓጢኣታ ቅድመይ ተነሲሓ ቅድመይ ነቢዓ ከምቲ ኣብ የማን ጎይታ ዝተሰቕለ ሽፍታ ቅድመይ ንገነት ተኣቱ እንተኾነ ኣነ እንታይ ይፈልጥ በል እዩ። ስለዚ እቲ ልቢ ዝፈልጥ ኣምላኽ ኢሉ ከምቲ ንዓና ዝሃበና ንዓቶም እውን መንፈስ ቅዱስ ብምሃብ መስኪርሎም እዩ። ስለዚ ብህያብ መንፈስ ቅዱስ ብድሕነት ማዕረ ኢኹም ኢሉ እዩ ናብ ሓደ ዘምፆም ዘሎ። ብጣዕሚ ብጣዕሚ ፅቡቅ ዕልልታ ሃብትና። ሕራይ ካልኦት? ትርሓስ ሓብትና ጥዕመኪ ዶ ኸውን? ትርሓስ ብርሃነ? ኣቦይ መርጌታ፣ ከመይ ትኸውን? እግዚኣብሔር ይመስገን፣ እግዚኣብሔር ይመስገን። እዎ፣ ብዙሕ ነገር ተማሂረ እየ ካብዛ ምዕራፍ 15። እታ ክብላ ዝሓሰብኩ ግን እዛ ቀዲማ ሓፍትና ዝበለታ ናይ ቁፅሪ 8ን ቁፅሪ 9ን፣ ምክንያቱ ቅድሚ ሕጂ መፅሓፍ ቅዱስ ከንብብ ከለኹ ቅድም ማለት እዩ፣ እስራኤል ህዝበይ እንዳበለ እዩ ዝገልፅ ኣብቲ መፅሓፍ ቅዱስ። ምሽ ሕጂ ንእስራኤል ጥራይ እዩ ዝፈቱ ይመስለኒ ነይሩ እግዚኣብሔር ኣምላኽ። ዳሕራይ ግን እንዳተምሃርኩ ምስ መፃኹ ንኩላህና ንኩሉ ህዝቢ ሓደ ዓይነት ከም ዝርእየና ተረዲኤ ማለት እዩ። ሕጂ ከዓ ሎም መዓልቲ እዚኣ ካብተን ዘዘኻኸረትኒ እሞ ኣዝያ ደስ ትብለኒ ነገር ንኩሉ ህዝቢ ሓደ ከም ዝሪኦ እግዚኣብሔር፣ ንሕና ከዓ እንድሕር ተቐቢልናዮ ከዓ መንፈስ ቅዱስ እውን ከም ደውርደልና ከም ድህበና፣ ብሓደ ዓይነት ከም ዝርእየናስ ናይ ብሓቂ እያ ኩሉ ግዜ ክትደጋግም ከላስ ደስ ትብለኒ ማለት እዩ። እግዚኣብሔር ይመስገን። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። ትርሓስ ሓብትና ልቦም ብእምነት ምስ ኣንጽሀ ኣብ መንጎናን ኣብ መንጎኦምን ሓንቲ እኳ ኣይፈላለየን። ምክንያቱ ሃዋርያ ቅዱስ ጳውሎስ እንታይ እዩ ዝብል? ወንጌል ቅድም ንኣይሁዳዊ ድሓር ንጽርኣዊ ንዝኣምን ዘበለ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ። ብወንጌል ኣይሓፍርን እየ። ጎይታናን መድሓኒናን የሱስ ክርስቶስ ምስ ሓጥኣን በሊዕኻ፣ እንዳ ሓጥኣን ኣቲኻ፣ ምስ ሓጥኣን ተዛሪብካ፣ ሓጥኣን ብዘለዎ ቦታ ሓሊፍካ፣ እቶም ኣይሁድ በቲ ናቶም ስርዓት ክኸይድ ክደልይዎ ከለዉ፣ ንሱ ግን በቲ ልኡም ዝኾነ ቃሉ ንሓኪም መን ይደልዮ ወይ ሕሙማት ናበይ እዮም ዝኸዱ ኢሉ ምስ ሓተቶም፣ ሕሙማት ደኣ ናብ ሓኪም ይኸዱ ወይ ሓኪም ሕሙማት እዮም ዘድልይዎ ምስ በሎ፣ ኣነ ኸኣ ኢልዎም፣ ንሓጥኣን ብንስሓ ከድሕን እምበር ናብ ጻድቃን ኣይመጻኹን ኢሉ። ጸሎት ድኻ፣ ጸሎት ውዱቓት ዘይንዕቕ ኣምላኽ ምዃኑ ስለ ዘተስፈወና፣ እሱ ኸኣ እዩ ተስፋና። ካልእ ትምክሕቲ የብልናን። ካብ ቅድሚኡ ዝሕባእ ኣበሳ ካብ ሰብ ክንሓብኦ ንኽእል ኢና። ካብ ቅድሚኡ ዝሕባእ ነውሪ የብልናን። ግን ልዕሊ ጻድቃን ሓጥኣን፣ ልዕሊ ሓያላት ድኹማት ዘፍቅር ኣምላኽ፣ ጸሎት ድኻታት ዘይንዕቕ፣ ጸሎት ድኹማት ዘይንዕቕ ኣምላኽ ስለ ዘለና፣ ሓይልናን ትምክሕትናን ንሱ እዩ እሞ ናይ ባህሪ ምስጋና ብጽሓዮ። ሕራይ ካልኦት ዘለና ሓሳባት? እግዚኣብሔር መስገን። ኩላህና ከምዚ ኣሕዋትና ከስተንትንኦ እንተነስተንትን ኩላህና እግዚኣብሔር ዘቐመጠልና ኣለና። ፍሉይ ዝሓዝክሞ እንተሎ ክሰምዕ፣ ከምኡ እንተዘይኮይኑ ግዜና ይኣክል ስለ ዘሎ ኣቦና ኣበይ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ናብ ኣውደ ምህረት ብኽብሪ እዕድም። ሕራይ፣ ኣቦና ቃለ ህይወት የስምዓልና፣ ዕድመን ጥዕናን ይሃበልና። ከምኡውን ኩልኹም ኣሕዋትን ኣሓትን ብመዝሙር ነቲ ዘንበብኩሞ ጥቕስታት እውን ከምቲ እተረዳእኩም፣ ከምቲ እግዚኣብሔር ዘብርሃልኩም ዝተንተንኩም፣ ካልእ እውን ካብዚ ምዕራፍ እዚ፣ እዚ ተረዲኤ፣ እዚ ተማሂረ፣ እዚ ፈሊጠ ኢልኩም ከክእለትኩም ሓሳብኩም ነዚ ጉባኤ ከተካፍሉ ዘምሰኹም እግዚኣብሔር ንኹልኹም ዘመን ኣገልግለትኩም ይባርኽ። እዛ ምዕራፍ 15 ከነስተባህለላ ከለና፣ ቤተ ክርስቲያን ይኹን ኣብ መንጎ ኣመንቲ ግጭት ይኹን ባእሲ ይኹን ምፍልላይ ይኹን ካብ ቀደም ዝነበረ እዩ። ሕጂ ዝመፀ፣ ሕጂ ዝተፈጥረ ኣይኮነን። እቲ ፀገም ክመፅእ ከሎ፣ ፈተና እውን ክመፅእ ከሎ፣ በርናባስን ጳውሎስን እንታይ እዮም ገሮም? መፍትሒ እዮም ደልዮም። እቲ መፍትሒ ድማ ናብ መን እዮም ኣብፂሖሞ? ናብቶም ዝምልከቶም ጉባኤ ሃዋርያት እዮም ኣብፂሖሞ። እቶም ጉባኤ ሃዋርያት ድማ ነቲ ነገር ርእዮም፣ ተዓዚቦም፣ መርሚሮም ድማ እንታይ ክገብሩ ከም ዘለዎም፣ ካብ ምንታይ ክኽልከሉን ክቁጠቡን ከም ዘለዎም ድማ ጽሑፍ ጽሒፎም፣ ክልተ ሰባት ገይሮም ንሲላስን ንይሁዳን ልኢኾም ድማ ነቲ ነገር ክፍታሕ፣ ነቲ ጾር ዘኽብዱሎም ዝነበሩ እውን ጾር ኣይተኽብዱሎም ኢሎም መልእኽቲ ሰዲዶምሎም። እዛ ሃዋርያዊት ቤተ ክርስቲያን ኢልና ኣሚንና ተጸጊዕናያ ዘለና፣ ኣሚንና እውን ኣብኣ ኣጽሊልና ዘሎና፣ እቲ ኣብ ቤተ ክርስቲያን ኤርትራ ዝተረኽበ ጸገም ኣብኡ ኣይኮነን ተጀሚሩ፣ ከምዚ ንብሎ ዘለና። ኣባና እቲ ጸገም እንታይ እዩ? እቲ መፍትሒ ነቲ ነገር ተረዲእኻ ወይ ድማ ነቲ ነገር ከመይ ጌርካ ትፈትሖ እዩ እቲ ጸገም። ምኽንያቱ ሃዋርያት ነዚ ነገር እዚ ዝፈትሕዎ እንታይ ስለ ዝኾነ? ይምልከቶም ስለ ዝኾነ፣ ናቶም ስራሕ ስለ ዝኾነ። ኣባና ግን መፍትሒ ኣይተረኽቦን፣ ክርከበሉ እውን ኣይተደልየን። ስለምንታይ? ኣብ ክንዲ ዝምልከቶም ዘይምልከቶም ሰባት ስለ ዝሓዝዎ። ሓደ ሓደ ግዜ ኣላ ሓንቲ ናይ ወዲ ገብሩ ተኽለንኪኤል፣ መንግስተ ሰማይ ይዋርሶ፣ ቀደም ዝደረፋ እያ መስለኒ። ኣበይ ተማሂሮም ሕክምና ንቕርጸት ከብድስ ማሕጎማ ትብል ሰሚዐ ሓደ መዓልቲ። ቅርጸት ከብድሲ ማሕጎማ ኣይኮነን ፈውሱ። ልክዕ ኣብ ቤተ ክርስቲያንና ክንሪኦ ከለና ድማ ቤተ ክርስቲያን ንዝተጋገየ፣ ንዝበደለ መምዓዲ፣ መምለሲ፣ መግንሒ፣ ናብቲ ቅኑዕ መገዲ መምለሲ እንተዘይተመልሰ እውን እምቢ ተበለ እውን ካብቲ እምነት ወይ ድማ ካብቲ ቤተ ክርስቲያን መእገዲ ስልጣን፣ ሓላፍነት ካብዚ ምዕራፍ 15 እዚ ዝተወስደ ኩሉ ነገር ከለዋ፣ በቲ ኩሉ ነገር ዘለዋ ግን ሽግራ ክትፈትሕ ኣይከኣለትን። ምኽንያቱ እቲ ነገር እዚ ኣብዚ ምዕራፍ እዚ ዝረኣናዮ እቲ ሽግር ዝተፈትሐ፣ እቲ ሽግር ናብቶም ዝምልከቶም ስለ ዝበጽሐ፣ እቶም ዝምልከቶም፣ እቶም ሓላፍነት ዘለዎም ድማኒ ከም ሕጊ ገሮም ክፈትሕዎ፣ ከም ሕጊ ገሮም ድማኒ ነቲ ነገር ውሳኔ ክገብሩሉ ድማ ክኢሎም። እሞ ነገር ንምንታይ መጸ ኣይኮነን፣ ነገር ይመጽእ እዩ፣ ግጭት ይመጽእ እዩ፣ ምፍልላይ ይመጽእ እዩ። ሎሚ ጸገም ኮይንና ዘሎ ሽግር ምፍልላይ ወይ ድማ ባእሲ ምምጻእ ዘይኮነ፣ ነቲ ዝመጸ ምፍልላይ፣ ነቲ ዝመጸ ባእሲ ኹን ሓደ ነገር ንዕኡ መፍትሒ እዩ ጨኒቕና ዘሎ። መፍትሒ ድማ ኣይኮነን ተሳኢኑ፣ እንታይ ደኣ ነቲ መፍትሒ ክንጥቀመሉ ኣይከኣልናን። ምክንያቱ ከምቲ ኣቦና ክብልዎ ዝፀንሑ፣ ኣነ ኣብ ዘይስርሐይ ኣብ ዘይቦታይ ተቐሚጠ ንዘይፈልጦ ነገር ፍርዲ ውሳኔ ክህብ እንተ ደኣ ኮይነ፣ ነቲ ዝመፀ መልሸ ከጉድዶ፣ መልሸ ድማ ከባላሽዎ እንተዘይኮይነ መፍትሒ ክፈጥረሉ ኣይክእልን እየ። እሞ ሃዋርያዊት ቤተ ክርስቲያን ክንብላ ከለና ንርኣዮ እዚ ኣፈታትሓ፣ እቲ ፀገም ምስ መፀ ኣይነኽብደሎም፣ ካብ ዝሙትን ካብ ጣኦትን ካብ ደምን ካብ ሕሉቕ ምብላዕን ደኣ እምበር ኣይነኽብደሎም ኢሎም ነቲ ዝመፀ ከቢድ ዝመስል፣ ነቶም ናብ ኣምላኽ ክቐርቡ ዝደልዩ ዝነበሩ፣ እቶም ብዘይ ግዝረት ድሕነት የለን ኢሎም፣ ተዘይተገዘርኩም ህይወት የብልኩምን፣ ተዘይተገዘርኩም ድማ ድሕነት የብልኩምን ኢሎም ግዝረት ጥራሕ ዝሰብኩ ዝነበሩ ግን ሃዋርያት ከመይ ገሮም ከም ዝፈትሕዎ፣ ከመይ ካብ ምንታይ ክኽልከሉ ከም ዘለዎም፣ እንታይ ክገብሩ ከም ዘለዎም ድማ እቲ ነገር ፈቲሖም ነቲ ከቢድዎም ዝነበረ እቶም ማሕበር እውን መፍትሒ ረኺቦም እምነቶም ክቕፅሉ ድማ ክኢሎም። እሞ ዋላ ግደፍ ብቤተ ክርስቲያን ደኣክል፣ ዋላ ኣብ ንእሽተይ ነገር ትኹን ነገር በዓል ጉዳይ ዝምልከቶ እንተዘይሒዝዎ፣ እቲ ዘይምልከቶ ከባላሽዎ፣ ቀዳድ ተኾይኑ መሊሹ ክቐዶ፣ ነቓዕ ተኾይኑ መሊሹ ከንቅዖ፣ ዝኸፍአ እንድሕር ኮይኑ መሊሹ ድማ ኣዝዩ ናብ ዝኸፍአ ከብፅሖ እንተዘይኮይኑ መፍትሒ ክረኽበሉ ኣይክእልን እዩ። እሞ እግዚኣብሔር ሕጂ እውን ደሕመና ናይ ቤተ ክርስቲያንና እንድዩ። እቲ ሃዋርያዊት ቤተ ክርስቲያን ነዚ ነገር እዚ ሪኣ፣ እቲ ካልእ በብግዚኡ ኣብ ቤተ ክርስቲያን ዝመፅእ ከመይ ገሮም ኣቦታትና ይፈትሕዎ ነሮም ሽግሮም፣ ሕጂ እውን ቤተ ክርስቲያንና ናብዚ ክትጥምት፣ ቤተ ክርስቲያንና ነዚ መሰረት ብምግባር እውን ነቲ ዘሎ መፍትሒ ክትረኽበሉ፣ እቶም ዝምልከቶም ኣቦታት ባዕሎም ደኣ እምበር ዘይምልከቶም ሰባት ኣምፂኦም ዓወት ንሓፋሽ ኢሎም ጉባኤ ዝዓፅዉ ኣብ ቤተ ክርስቲያን ሰባት ኣምፂኦም ክፈትሑ ኣይክእሉን እዮም። ንቤተ ክርስቲያን ሰብ ሽጉጥን ሰብ መስቀልን ብሓንሳብ ኮፍ ኢልካ ሽግር ቤተ ክርስቲያን ክትፈትሕ፣ ንቤተ ክርስቲያን ድማ ጥዕና ክትህባ ኣይትኽእልን ኢኻ። ኩሉ በቦትኡ ኣለዎ፣ ኩሉ ሓላፍነቱ ኣለዎ፣ ኩሉ ድማ ሰስርሑ ኣለዎ። እሞ ሃዋርያት መፍትሒ ዝረኸብሉ እቶም ቀዳሞት ጳውሎስን ሲላስን እቲ ነገር ናብ ዝምልከቶ፣ ጳውሎስን በርናባስን ይቕረታ፣ ናብ ዝምልከቶ ስለ ዘምፅዎ እቲ ነገር እቶም ዝምልከቶም ድማ ከምቲ ዝግባእ ገይሮም ድማ ነቲ ተፈጥረ እንታይ ክገብርዎ ክኢሎም? መፍትሒ ረኺቦም ከህድእዎ ድማ ክኢሎም። እሞ ሕጂ እውን ንጸሊ፣ መፍትሒ ይኮነ እንተሳኢኑ መፍትሒ ኣሎ፣ መዕረይ ይኮነ እንተሳኢኑ መዕረይ ኣሎ፣ መቕንዒ ይኮነ እንተሳኢኑ መቕንዒ ኣሎ። እንታይ ደኣ ነቲ መቕንዒ፣ ነቲ መዕረይ፣ ነቲ መፍትሒ ስለ ዘይተደልየ። ሓደ መካኒክ እዎ ብዙሕ ነገር ኣለዋ ሞተር መኪና፣ ሞተር መኪና ትፈትሕ ኢኻ እሞ ንዓ ከብዲ ሰብ ፍታሕ ኣይትብሎን ኢኻ። ኩሉ ነናቱ፣ ኩሉ ድማ መመገዱ ኣለዎ እሞ ነቲ ዝመጽእ ሽግር፣ ነቲ ዝመጽእ ፈተነ በቢ ኣገባቡ ክፍታሕ። ሕጂ እውን ቤተ ክርስቲያንና ብሕጊ፣ ብስርዓት፣ በቲ ናይ ኣቦታት ቀኖና መፍትሒ ረኺባ ናብ ሓደ ትመፀሉ፣ ኣብ ሓደ ኮይንና እነገልግለሉ፣ ሓንቲ ሃዋርያዊት ቤተክርስትያን እታ ቅንዕቲ ካብ ኣቦታት ሃዋርያት እናተመሓላለፈት ዝመፀት፣ ኣብኣ ኣፅሊልና ብኣ ተመሪሕና ክንከይድ ሕጂ እውን ንፀሊ። እቲ መፍትሒ ኣሎ፣ ነቲ መፍትሒ ክንጥቀመሉ እግዚኣብሔር ንኩልና ይሓግዘና። ደጊምና ነንብባ እዛ ምዕራፍ። ነቶም ብዘይፍላጥ ኣብ ደገ ብዛዕባ ቤተክርስትያን ዘይኮነ ዝዛረቡ፣ ንፓትርያርክ መንግስቲ ተዘይደልይዎም ከውርዶም ይኽእል እዩ እናተባህለ ብዙሕ ዝዝረበሉ ዝነበረ እዩ። መንግስቲ ንጀነራል ንኮኔረል ከደስክል ወይ ድማ ክርፍት ይኽእል እዩ። ንጳጳስ፣ ንፓትርያርክ፣ ንዲያቆን ከማን ደው ኣቢለካ ኣለኹ ክብል ኣይክእልን እዩ። እቲ ሰማያዊ ቅብኣት እዩ፣ እቲ ድማ ምድራዊ ወይ ድማ ስጋዊ እሞ ዋላ ንኣፍልጦና ንኻልእ ዘይፈለጡ ዝጋገዩ እውን መምለሲ መእረሚ ሕጊ ቤተክርስትያን ኣብዚ ምዕራፍ 15 ቀሊል ነገር ኣይኮነን። ቀዳማይ ጉባኤ ሲኖዶስ ኢላ ቤተክርስትያንና ተብሎ፣ ከምቲ ኣቦና ክብሉና ዝፀንሑ፣ ከምቲ ኩልኹም እውን ሓሓሳብኩም ከተህቡ ዘምሰኹም ንሱ እሞ እግዚኣብሔር ብሕጊ ብስርዓት እትምራሕ ሓንቲ ኮይና ክህበና ቤተክርስትያንና ብከምኡ ክንሪኣ ድማ እግዚኣብሔር ፍቓዱ ይኹነልና። ፍቓድ እግዚኣብሔር እዩ። ንሕና ጥራሕ ፍቓዱ ክንመልእ ድልዋት ንኹን። ፍቓዱ ክንመልእ ኣምላክ ክሕግዘና ድማ ንጸሊ። ስለ ኩሉ እግዚኣብሔር ምስጋና ይብጽሓዮ። ኩልና መደብና ብጸሎት ክንዓጹ ካብ ዘለናዮ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር ንልምነካ ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጽርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰሚ ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትና ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ንሕና ብጸሎት ምሳኻ ክንዛረብ ስለ ዘፍቀድካልና ነመስግነካ። ነቲ ዝጸለናዮ ጸሎት ድማ ኣብ እዝንኻ በጺሑ ኣብ ቅድሜኻ ቀሪቡ ድማ ቅቡል ጌርካ መልሲ ጸሎትና ክትበና ብእምነት ጸሊና ኢና እሞ ከምቲ ዝጸለናዮ ከምቲ ዝለመናዮ ድማ ግበረልና። እቲ ሕጂ እስኻ ክትዛረበና ዝጸናሕኻ ቃልካ ክንመሃሮ ዝጸናሕና ድማ ንቃልካ ከም ቃልካ ሰሚዕና ክንነብረሉ ድማ ንስኻ ሓግዘና። ዓሚቕ ዝኾነ ምዕራፍ እንታይነትና ዘፍልጥ፣ ኣብ ሓቂ ዘጽንዕ፣ ጸገም እንተጋጠመ እውን መፍትሒ፣ መቕንዒ፣ ነቲ ሽግር ድማ ናብ ቅኑዕ መምለሲ ዝኸውን ምዕራፍ ኢና ክንመሃር ኣምሲና እሞ፣ ክንፈልጦ፣ ከነስተማቕሮ፣ ከነስተንትኖ፣ ከነዋህልሎ ኣብ ሓሳብና ድማ ንስኻ ሓግዘና። ጽቡቕ ነይሩ፣ ቃለ ህይወት የስምዓልና ኢልና ጥራሕ ክንከይድ ዘይኮንና፣ እንታይ ደኣ ምስ ህይወትና እንታይ ክኸውን፣ ምስ ህይወትና ከነወሃህዶ እሞ ህይወትና ድማ ብኡ ክትምራሕ፣ ንሰብ ክንጻረፈሉ፣ ምስ ሰብ ክንቋየቐሉ ዘይኮነስ፣ ንሕና ኣብቲ ሓቂ ክንጸንዓሉ፣ ካብ ሓቂ ዝወፁ ናብ ሓቂ ክንመልሰሉ፣ ዝተጋገዩ ተኮይኖም ድማ እዚ እቲ ሓቂ ኢልና ፈሊጥና ናብቲ ሓቂ ክንመልሰሉ እስኻ ሓይሊ ሃበና። በዚ ክንመሃሮ ዘምሰና ምዕራፍ፣ እዛ ኣብ ጸገም ወዲቓ ዘላ ቤተ ክርስቲያንና ነዚ መፍትሒ እዚ ፈሊጣ፣ በዚ መፍትሒ እዚ ተማሂራ፣ ተመሪሓ፣ ፍታሕ፣ ሰላም፣ ሓድነት ከተምጽእ ድማ ነቶም ኣብ ላዕሊ ዘለዉ ኣቦታትና ሕሹኽ በሎም። ምኽሮም ምሳኻ፣ ምኽሮም ድማ ምስ መንፈስ ቅዱስ ክኸውን፣ ነቶም ኣብ ዘይቦትኦም ኣቐሚጦሞም ዘለዉ ቦታኹም ኣይኮነን፣ ቦታኹም ኣለኩም፣ ስራሕኹም ኣለኩም ክብሉ ብትብዓት እውን ናይ ትብዓት መንፈስ ዓድሎም። ቅዱስ እግዚኣብሔር ኣምላኽና፣ ንሕና ድማ ነንውልቅና እቲ ሓቂ ፈሊጥና ብሓቂ ጀሚርና ብሓቂ ክንውድእ እስኻ ሓግዘና። እዚ ጾም እዚ ኣብ እምነትና ዘጽንዕ፣ ብመንፈስ ዘዕቢ፣ ተኣዘዝናዮ ዘፈጽም፣ ናብ ሰማይ ዘጠምት፣ ሰላም ካባኻ ዘምጽእ፣ በረኸት ደፍስስ ጾም ግበረልና። እስኻ እትሪኦ፣ እስኻ እትቕበሎ ጾም ግበረልና። ንኹሉ ህዋሳትና ካብ ሕማቕ ነገር ኣጽመና። ከብዲ ዘይኮነት ካብ እኽለ ማይ ክትጸውም፣ ቅድሚ ኩሉ፣ ኩሉ ህዋሳትና ብምርኣይ እንሓጥዮ፣ ብምስማዕ እንሓጥዮ፣ ብምሕሳብ እንሓጥዮ፣ ብምዝራብ እንሓጥዮ፣ ብምኻድ እንሓጥዮ፣ እዚ ኩሉ፣ ካብዚ ኩሉ ህዋሳትና ክጸውም ንስኻ ሓግዘና። ብሰላም ኣጀሚርካ ብሰላም ኣፈጽመና። ሰላም ኣውዒልካ ንኣኻ ነመስግነካ። ሰላም ኣሕዲርካ ድማ ናይ ጽባሕ ሰባት ግበረና። ኣብ ሰዓት እዚ ኣብ ስቓይ፣ ኣብ ቃንዛ፣ ኣብ መከራ ዘለዉ ብዙሓት ኣለዉ እሞ፣ ስቓዮም ኣቕልል፣ ስባሮም ጸግን፣ ቃንዝኦም ድማ እግዚኣብሔር ኣምላኽና ፈውስ። መድሃኒት ድሰኣኑ ደሞም እናፈሰሰ፣ ኣካሎም ተቖሪጹ ጎዲሉ፣ መዘነኒ ድሰኣኑ ድማ ብዙሓት ኣለዉ እሞ፣ እስኻ ዘንኖም፣ ኢድካ ልኢካ ሃሰስ በሎም። ጠምዮም ብጥምየት ድሳቐዩ፣ ኢድካ ኢድ በረኸት ዘርግሓሎም። ቤት ስኢኖም ብቁሪ ብፀሓይ ኣብ ጸምጸም በረኻ ፋሕ ዝበሉ ጽላል ኩኖም። ተኣሲሮም ዘለዉ መፍትሒ ፍጠረሎም። ኩልና ካብ ማእሰር ሓጢኣት ብዲያብሎስ ተኣሰርና ድማ መቑሕ ሓጢኣት ሰይርካ፣ ሰንሰለት ሓጢኣት በቲካ ድማ ዳግማይ ሓራ ኣውፅኣና። ቅዱስ እግዚኣብሔር ኣምላኽና ዝወለድናዮም ባርኸልና። ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ነብሲ ቅዱስ ኣቦና እንጦንዮስ፣ ነብሲ ባርያኻ ጽጌ ወይን፣ ነብሲ ባርያኻ ገነት፣ ነብሲ ባርያኻ ወለተ ሰንበት ድማ ንኹሎም ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ይፍታሕ ወይስረይ እግዚእነ ኣምላክነ ወመድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ ኣበሳ፣ ወልዱ ለብሩክ ከሣቴ ብርሃን። አንትሙ አበውየ ካህናት ወአበውየ ዲያቆናት፣ ዕዱ አንስት አዕሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ። ይረስየነ ኩሉ ሰማያት። እግዚኦ መሐረነ ክርስቶስ ትማል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ትማል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዘዘለናዮ ስፍራን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ተረፈ ግዜና ድማ እግዚኣብሔር ይረከቦ። ነቲ እግዚኣብሔር ዝሃበና ግዜ ድማ እግዚኣብሔር ዝደልዮ፣ እግዚኣብሔር ዝሕጎሰሉ ስራሕ ክንሰርሓሉ ድማ እግዚኣብሔር ይሓግዘና። ኩልኹም ዘመን ኣገልግሎትኩም ይባረኽ። ኣቦና ኣቦይ መርጌታ ድማ ዕድመን ጥዕናን ይሃበልና። ሓበሬታ ኣላትኒ ናይዛ ዓሪፋ ዝቐነየት ጓል ቤተክርስትያንና ሓፍትና መብራት ንዝመጽእ ዘሎ ሰሉስ ዕለት 28 ካብ ሰዓት 10 ክሳዕ ፍርቂ መዓልቲ መፋነዊ ፍትሓት ኣብ ቤተ ክርስቲያንና፣ ቤተ ክርስቲያን መድኃኔ ዓለም ኣሎ እሞ፣ እቶም ዝጥዕመና መጺና ነፍሳ ይምሓር፣ ሓዘንኩም ይደብስ ክንብል፣ እንዳ ሓዘን ኣብ ቀብሪ ምምጻእ ነቲ ሓዘንተኛ ነቲ ዝቕበር ዘይኮነሲ ንዓና እዩ እሞ፣ እቶም ዝጥዕመና ኣብ ሓሳብና ከነጽንሖ፣ ንሓፍትና መንግስተ ሰማይ፣ ንኹሎም ሕዙናን ድማ እግዚኣብሔር ናይ ጽንዓት መንፈስ ይዓድሎም። መወዳእታ ኩልና ድማ የጸብቐልና። ብሩኽ ምሸት ይግበረልና። ኣሜን። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። ኩልኩም ኣቦታትና። ንኹልና፣ ንኹልና። ቃለ ህይወት የስምዓልና። ኩልኩም ደሓን ሕደሩ። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። ቃለ ህይወት የስምዓልና። ኣሜን። ኣሜን። ብሩኽ ለይቲ ማለት የስምዓልና። ኣሜን። ለይቲ። ኩልኹም ካብ ርሑቕን ካብ ቀረባን ነዚ ኣገልግሎት ቅድስት ቤተ ክርስቲያን ብኣንቃድዎን ብትብዓትን ክትከታተልዎ ዘምሰኹም ቅድስት ቤተ ክርስቲያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ብደሓነ ሰላም ዓቂቡ ኣብ ዝመጽእ ጉባኤና ብሰላም ክንራኸብ ናይ እግዚኣብሔር ቅዱስ ፈቓድ ይኹነልና። ልዋም ለይቲ። ኣሜን። ደሓን ሕደሩ። ቃለ ህይወት የስምዓልና ኣቦና ኩልኹም። ለይቲ። ሕራይ፣ ሕራይ፣ ብሩኽ ለይቲ ንኹልና።